መርሓባ የሕዋተይ፣ ከመይ ኣለኹም? እስከ ትሰምዑኒ ኣለኹም? ሰላም፣ መርሓባ። ትሰምዑኒ ኣለኹም? እስከ ሓደ ግበር። መርሓባ። ሰላም። ኦኬ፣ ትሰምዑኒ ኣለኹም? ኦኬ፣ ጽቡቕ። ያ ሓጻሪ መሊሰ ኣትየ፣ ኣንተወይ ከማን ኣትየ ነይረ፣ ነቲኦም ናይ ቀትሪ ዝሰርሑ ማለት እዩ። እዚኦም ሕጂ ከዓ ነዚኦም ናይ ለይቲ ዝሰርሑ ማለት እዩ። ሕጂ እንዲዮም ዝትስኡ ዘለዉ። መርሓባ፣ መርሓባ ጓል መምህር። ያ፣ ይርእየኪ ኣለኹ። መርሓባ። ሰላም ክትህልው ተስፋ ይገብር። ተጠፋፊእና። ያ፣ ታንክ ዩ፣ ታንክ ዩ። ደሓን ክብረት ይሃቡለይ፣ ይሃበለይ። ያ፣ ናይ ሓጺር መልእኽቲ እዩ ዘለኒ። ቀዳማይ ነገር ሕቶ ዘለኩም ናይቲ ወርክሾፕ፣ እቲኣ ወርክሾፕ ኣጋባብ መሊሰ ኣብ ዩቲዩብ እትየ ኣለኹ። ሎሚ ንኮ ይሕጽር ኣቢለ፣ በርኪ ብኣምሆይ ቁሩብ ገፊሑ ነይሩ እቲ ኣርእስትታት። ነዋሓ ነይራ። ኤንድ ካልእ ከኣ ብብዝሒ ሕቶ ዝመጽኣኒ እንታይ እዩ፣ ስኢታት ከኣ ሓንሳብ ክገልጸልኩም ይደሊ። እዚ ሓፍተይ፣ ኣደይ፣ ኣቦይ ክዕድሞም ደልየ ካብ ዓዲ፣ ሕጂ ስኒ፣ ክስታይ፣ እንታይ ክገብር ኣለኒ? እዚ ከኣኒ እቲ ኣጋባብ ናይ ቪዛ ኩሉ ይመሳሰል እዩ። ጥራይ እቲ ምኽንያት ነንበይኑ፣ ብሕክምና ድዩ ሰብ ዝመጽእ፣ ብትምህርቲ ድዩ ዝመጽእ ሰብ፣ እቲ ናይ ቪዛ ኣጋባብ ሓደ እዩ። እዚ ከኣኒ ኣብ ኢንተርኔት ክትረኽብዎ ትኽእሉ ኢኹም። እቲአን ኣገደስቲ ነጥቢ እንድየ ገሊጸ ዘለኹ። ብመብዛሕትኡ ግዜ ኣሸጋሪ እንታይ እዩ? እኹል እቶት ኣለካ ድዩ ንዓኻ? እኹል ገንዘብ ኣለካ ድዩ? ነብስኻ ክኢልካስ ካልእ ሰብ ክትዕድሞ ትደሊ ክትክእል ትኽእል ዲኻ? ሕጂ ከማን ከምኣ ሕቶ መጽያትኒ፣ ኣይ ሆፕ ኣብዚ ክመጽእ እሱ ከማን። ኣነ ሕጂ ስኒ ኩሉ ዓይነቱ ምኽንያት እንዲ ክህሉ ዝኽእል ሰብ ስለምንታይ ናብ ጀርመን ክኣቱ ዝደሊ ብኖርማል ፕሮሰስ ኩሉ ክገልጾ ከቢድ እዩ። በርከ ብዙሕ ምኽንያታት ኣሎ። ሕክምና ኣሎ፣ ትምህርቲ ኣሎ፣ ኣውስቢልዱንግ ኣሎ፣ ዩኒቨርሲቲ ኣሎ፣ ከም ትምህርቲ እዩ ክልቲኡ ዝቑጸር። ወይ ድማኒ፣ ያ ምብጻሕ ከኣኒ ፋሚሊ፣ ወይ እንድሕር መርዓ ኣለካ፣ እንድሕር ጥምቀት ኣለካ፣ ኣብ ከምኡ ከማን ዝያዳ ዕድል ኣለካ። ከምዚ ጥምቀት ኣለኒ፣ መርዓ ኣለኒ ኢልካ ክትዕድም ከለኻ ዝያዳ ዕድል ኣለካ። ሕጂ ንዕኦም ዘፍርሖም ከኣ ኩሉ ግዜ እንታይ እዩ ቀንዲ፣ ክስታይ እቲ ሰብ መጽዩ ስኒ ብናይ ኖርማል ከም ጋሻ መጽዩ ኣብዚ ኮፍ ከይብል ወይ ድማኒ እቲኣ ቀንዲ ንዕኦም ተፍርሖም ማለት እያ። ወይ ድማኒ ኮፍ ከይብል ጥራይ ዘይኮነስ ካብኦም ገንዘብ ከይደሊ ወይ ዕቑባ ከይሓትት ኣብዚ ድዩ ወይ ኣብ ኤውሮጳ ኣብ ካልእ። እዚኣ እያ እቲኣ ቀንዲ ምኽንያት ኩሉ ዘካብድዎ። በርከ ብዙሕ ሰብ ከኣኒ ቀደም፣ እዚ ንዕድመ ኢልካ ንመርዓ ኢልካ መጺኻ ኮፍ ኢኻ ትብል ብዙሕ ግዜ ከምኡ ስለ ዘጋጠመ። ኩሉ ሰብ ኣይኮነን፣ ግን ብዙሕ ሰብ ያ ብመደብ ድዩ ወይ ብዘይሓሰቦ ድዩ፣ እንታይ ዝበሃል? ንዕድመ ኢሉ፣ እንታይ ዝበሃል? ንምብጻሕ ኢሉ፣ ከም ጋሻ ኢሉስ ኮፍ ክብል ይደሊ። እዚ ከኣ ኣይደለይዎን። ብርከ፣ ያ፣ ሰብ ዝያዳ ክውሰኸሎም ብኻልእ ኢሉ ምኽንያት ሂቡ ኣብዚ ኮፍ ክብል ኣይደልይዎን እዮም። ብሓጺሩ ዓቢ ድዩ ንእሽተይ ድዩ በቲኣ ዝመጻ ምኽንያት መጺኡ ብኣኣ ገይሩ ከኣኒ ድሕሪ 3 ወርሒ፣ ማክሲሙም 3 ወርሒኣ፣ ካብኡ ንላዕሊ ክተናውሖ ኣለካ። ምኽንያት ብቑዕ እንድሕር ኣለካ ኢኻ ተናውሖ። ክኸይድ ኣለዎ። ንገሊኦም ከኣኒ ቅድሚ ሕጂ ዝጸሓፉለይ ትሕጃ ሓቲቶምንስ ይመልሱለይ ድዮም? ያ፣ እቲ ትሕጃ ክምለሰልካ እዩ። ካውትሲዮን ኦዳ ያ ቢርግሻፍት ገለ ይበሃል፣ በብዓይነቱ ሽም ኣለዎ። እቲ እንታይ ከም ዝሓቱ ነንበይኑ በብዓይነቱ እዩ። ማለተይ ስኒ ከምዚ ውሕስና ማለት እዩ። 10,000 ገለ ይሓቱኻ። ያ ገናው ገይሹ መጺኡ ክምለስ ኣለዎ እዩ ዝብል። ያ ጓል መምህር ትጽሕፎ ኣላ። ልክዕ ከምኡ እዩ። ያ እቲ ውሕስና ከኣ ትህቦ እስኻ፣ እስኻ ኢኻ ትሕተት። እሱ እንድሕር ተሪፉ እስኻ ኢኻ ትሕተት። ተረዲእኩምኒ? ሕጂ፣ ጽንሓ እሞኒ ኣብዚ በጃኹም ጥዑይ ጥራይ ጸሓፉ። ንኻልእ ሰብ ከማን ኣብዚ ክስታይ ትግበሩ። ጽናሕ እሞ ኣብዚ ክዓጽዎ እየ። ኣነ ሓደ ኣይሕልፍን እየ ኣሕዋተይ። ኣብዚ ተኸባቢርና ክንራኸብ እየ ዝደሊ። ንማንም ሰብ ወይ ንኻልእ ሰብ ንሳልሳይ ኣካል ከማን ድሕር ጸሪፍኩም ኣየፍቅድን እየ። እቲኦም ዕሩኽተይ ዝኾንኩም ፍሬንድስ ናተይ ዲኹም ፍሬንድስ ዘይኮንኩም፣ እስኻ መን ኢኻ? ሰብ ሎሚ፣ ሰብ ሎሚ ዲኻ ትብል ዘለኻ? ሰብ ሎሚ፣ ኣድላይ ኣይኮነን እዚ ሓውና። ስለዚ ጽናሕ እሞ፣ ሚዩት ገይረካስ መሊስካ። ኦኬ፣ ሚዩት ክገብረካ እየ፣ ጽናሕ እሞ። ኦኬ፣ ኣብዚ ደሓን ትረፍ። ቀጽሊ፣ እወ፣ ደሓን ቀጽሊ፣ ሓቅኺ። ያ፣ ግን ኖ፣ ኖ፣ ኣነስ እንድዒ ደስ ኣይብልኒ እዩ፣ ኤጋል ቪያ። ኦኬ፣ መቸም ሕጂ ኣገዳሲ እንታይ፣ እቲ ሰብ ክምለስ ኣለዎ። እቲ ሰብ ክምለስ ኣለዎ፣ ኮፍ ክብል የብሉን። ብኻልእ ምኽንያት ገይሩ፣ ከምዚ ጋሻ እንድሕር ዓዲምካዮ እኳ ንመዋእሉ ኣይኮንካን ትዕድሞ። ድሕሪ ሰለስተ መዓልቲ ጋሻ እንታይ ዝበሃል ምስላ ከማን ኣሎ። ኤኒወይ፣ ከምኡ ማለት እዩ። እዚ ኸዓ ብሓጺሩ፣ እቲ Verpflichtungserklärung ዝበሃል ውሕስና ማለት እዩ። ኣነ ከማን ኬስስ ከማን ኣሎ ዝፈልጦ ካብ ሆላንድ ንኣብነት፣ ከምኡ ኢሎም ዝተረፉ፣ መቕጻዕቲ ዝመጾም 10,000 ገለ ካብ መንግስቲ ሆላንድ መቕጻዕቲ መጺዕዎም። ፕርከ እቲኦም ሰባት ናብ ካልእ ዓዲ ከይዶም ኢዶም ሂቦም ማለት እዩ። ያ፣ ናይ ሆላንድ እዩ፣ ናይ ጀርመን ከኣ ከምኡ ኣሎ ማለት እዩ ብሓጺሩ። ስለዚ፣ ኣነ ኣገዳሲ ዝብሎ ኣብዚ እንታይ እዩ? እቲ ኣጋባብ ኩሉ ኣብ ክስታይ ክትሓቱ ትኽእሉ ኢኹም። ኣብ፣ እንታይ ዝበሃል፣ ኣብ Ausländerbehörde ትሕጃ ክፈሉ እንድሕር ኢሎምኹም ከኣ ኣይትፍርሑ። ፐርከ እቲ ትሕጃ ክምለሰልኩም እዩ። ሓደ፣ እንድሕር ተመሊሱ እቲ ሰብ ማለት እዩ፣ ከምቲኣ ዝበላ መጺኡ ከይዱ፣ ወይ ድማ ካልእ ከኣ እንታይ ኣጋባብ ኣሎ፣ ደሞዝኩም እኹል እንድሕር ዘይኮነ፣ ካልእ ሰብ ዝያዳ ደሞዝ ዘለዎ ቤተሰብኩም ድዩ ካልእ፣ ክስታይ ክገብር ይኽእል እዩ፣ ምሳኹም ክሳተፍ ይኽእል እዩ፣ ምሳኹም እቲ ናይ ደሞዙ ገለመለ ኩሉ ክቕርበሉ ይኽእል እዩ። ሽዕኡ እቲ ክስታይ በቲ ናይ ካልእ ሰብ ተደሚሩ ማለት እዩ እኹል ክኸውን ኣለዎ። ግን ሽዑ ከኣ እቲ ሰብ እንድሕር ተሪፉ ኩላትኩም ኢኹም ትሕተቱ። እቲ ሓላፍነት ከኣ ይምቀል ኣሎ ማለት እዩ። ቪድዮ ሰሪሐ ኣለኹ ናይ ቪዛ ትበሃል፣ እሳ ረኣይዋ። ኣብዚ ከኣ መሊሰ ጥራይ ገሊጸልኩም እቲአን ሕቶ ብብዝሒ ዝመጻኒ። And what else? ሓደ ነገር ከይርስዕ። ያ፣ እሰን እየን ኣገደስቲ። ግን ኩሉ ግዜ ኣብቲ Ausländerbehörde ኢልኩም ኣብቲ ናቶም ውሽጢ እንድሕር ኣቲኹም፣ Verpflichtungserklärung ዝብል ኣብኡ ከኣ እዚ ኩሉ ኢንፎርሜሽን ትረኽብዎ ኢኹም። ዝኾነ እንድሕር ረሲዐ ከማን፣ ክስታይ እዚ፣ ኣብኡ ክትፍትሽዎ ትኽእሉ ኢኹም። ናይ ምንታይ እዩ እዚ ሓበሬታ ትብል ዘለኻ ከኣኒ፣ ያ ናይ ቪዛ እዩ። ሰብ እንድሕር፣ love my sister፣ ናባኻ እዩ እዚ ሓበሬታ ናይ ቪዛ፣ ኣዴኻ፣ ኣቦኻ ወይ ቤተሰብ ክትዕድም እንድሕር ደሊኻ ካብ ካልእ ሃገር፣ ቀንዲ፣ ያ ብቢዝነስ እንድሕር መጽእ ኮይኑ ከኣኒ እቲ ስለምንታይ ዝመጽእ፣ እቲ ማለት እሙን ክኸውን ኣለዎ እቲ ሰብ። እቲ ናይ ብሓቂ ዝህቦ፣ ክስታይ ኣለዉ ከማን፣ ሃብታማት ኤርትራውያን ካብ ኡጋንዳ ድዩ ገለ ዝመጹ ናብዚ ዓድታት ዝመላለሱ ዝሰማዕክዎ ዝፈልጦ ኣለዉ። እሳቶም ጸገም የብሎምን። እቲ ቀንዲ እኳነ እንድሕር ድማ ከኣ ኩሉ ግዜ ሓደ ግዜ መጺኻ ክትምለስ ከለኻ፣ ካልኣይ ግዜ ቪዛ ክህቡኻ ቀሊል እዩ። ንኣብነት እቲ ናብ ስዊድን ቅድሚ ሕጂ እንድሕር ከይድካ ኣብኡ ደቅኻ ካልኦት ኣለዉ፣ ናብ ጀርመን ካልእ ግዜ ክትሓትት ከለኻ ቀሊል እዩ። ፕርከ ኣባኻ እምነት የሕዲሮም ኣለዉ። ኣብቲ ናትካ ወረቐት ወይ ፓስፖርት፣ ድሮ፣ ኣውሮጳ ከም ዝኣተኻስ ከም ዝተመለስካ ተኣሚንካ ኣለኻ። ቀዳማይ ግዜ ከምኡ ዝገበርካስ ካልኣይ ግዜ ከኣ ንኻልእ ኣይጽበዩን እዮም። እቲ ዕድል ከኣ ዝያዳ ኣሎ ማለት እዩ፣ ክትመላለስ ማለት እዩ። ከማን ናይ ዓዲ ጥልያን ዝበለጸ፣ ብቐሊሉ ከማን ከም ድላዮም ከም ዝመላለሱ ንመዋእሎም ቪዛ ዝገብሩሎም ከማን ኣለዉ። ንዓበይቲ ከምኡ ኣብ ቤተሰብ ከማን ኣለዉ። በቃ ክስታይ፣ ማለት ሓደ ክልተ ግዜ እንድሕር መጺኻስ ኣብ ክንዲ ቀጻሊ ቪዛ ትሓትት ንነዊሕ ግዜ ከም ድላይካ ትመላለስ ማለት እዩ። እዚ ከኣ ዝበለጸ ማለት እዩ። ግን ኣብዚ ዓዲ ከምኡ እኳ ሰሚዐ ኣይፈልጥን እየ። ኢላ ብቢዝነስ ገለ እዩ እምበር፣ ንምብጻሕ ግን ኩሉ ግዜ ክመጽእ ከሎ ክትሓትት ኣለካ። እዚኣ ክብለኩም ይደሊ፣ ስለ ብብዝሒ ትመጽኣኒ ዘላ፣ ኡንዳን ምስ ካልኣይ ሰብ ኮንካ ከኣ ክትዕድም ትኽእል ኢኻ። ሕጂ ሓደ ሰብ ይሓትት ኣሎ፣ ክጽውዖ እየ፣ ግን ናይ ዝኾነ ሕቶ ናይ ወርክሾፕ ጥራይ እየ ዝምልስ ሎሚ። ካልእ ሕቶ ኣይምልስን እየ። በጃኹም ከኣ ከይትምርምሩኒ፣ ኣዞ ኣብ ክስታይ፣ ናይ ከምኣ ኢለ እየ ከኣ ካብ መጀመርያ። ሰላም። ሰላም፣ ሰላም ሓፍተይ። ሰላም። ደሓን ዶ? ሓፍተይ። ኩሉ ሰላም። ጽቡቕ፣ ጽቡቕ። እንታይ ደኣ ክሓተኪ ደልየ? እዚኣ ናይ ጥርናፍ ስድራ ቤትሲ ገለ ኢልኪ ውፂእክያ ነይርኪ እሞኒ? የስ። ሕጂስ እሳ ክተብርህለይ ደልየ ነይረ ሓቢብቲ። ኦኬ፣ ናይ ጸገም የለን። ኣብኡ እኳ ብዙሕ ኣይበልኩን። እቲ ዩቲዩብ ርኢኽዮ ዲኺ ቅድሚ ኩሉ ሓፍተይ? ናይ ኣይረኣኩዎን። ኣብዚ ቲክቶክ ጥራሕ ይርእየኪ። ኦኬ፣ እሱ እንዲ እቲ ፀገም ኮይኑ ዘሎ። በቃ እቲ ሰብ ኣብዚኣ እዩ ዝፈልጠኒ፣ ኣብዚኣ ሕቶ ዘላቶ ቆሊቡ ከዓ እዎ፣ ኣነስ ቀፃሊ በዚኣ ምሳኽ ስለ ደኣቲ እየ። ያ ያ ያ፣ nein, aber das geht nicht. ቲክቶክ ወላ ሓደ ብጀካ ግዜኻ ምብላዕ ወላ ሓደ ትርፊ የብሉን። እቲ ኣብ ቪድዮ ረኣያ እሞ ሕቶ ናትኪ ውሕደግዮ። ሽዑኡ ኣብኡ ናይ ፕሌይሊስት ኣለኪ። እቲ ኣብ መወዳእታ ቪድዮ ሕጂ ዝገበርኳ እሳ ኣገዳሲት እያ፣ 9 ደቂቕ። እቲኣ ግዜ ከዓ ንዓኺ ማለትስ ኣገዳሲ ሓበሬታ እንድሕር ኮይኑ 9 ደቂቕ ክህልወኪ ተስፋ ይገብር። እሳ ምስ ፈተኽያ ከዓኒ ድሕሪኣ ዘላ ዝያዳ ሓበሬታ ዘለዋ እሳ ነዋሕ እያ። እሳ ከማን ግን እቲ መጀመርያ ዘሎ ጥራይ ናይዚ ወርክሾፕ ኣጋባብ። ሕጂ ኣብዚ መፅአ በብዓይነቱ ኣብቲ ቪድዮ ዝመላእኽዎ መሊሰ ካሴት ኣይስራሕን እየ ድሕሪ ሕጂ። ቅድሚ ሕጂ ከምኡ እንዲ ነይሩ። ኦኬ፣ ዩቱብ እንታይ ይብል እንታ ናትኪ? እቲ ቪድዮ እንድሕር ትርእዮ ኮይንኪ፣ ይቕሬታ እምበር ኣብ ኩሉ ቪድዮ እየ ዝልጥፎ። ኣጆና ዩቱብ፣ ኣጆና ዩቱብ፣ ኣጆና። ናይ ኩላቶም ዩቱብ ዘለዎም ከዓ ብጀካ ናተይ ኣብቲ ፕሮፋይል ኣቲኹም፣ ተጋዳስነት እንድሕር ኣለኩም ኣብቲ ኣብ ፕሮፋይል ኣቲኹም ትኺላ ናብ ዩቱብ ትወስደኩም እያ። በቃ እሺ ሕራይ፣ ኣብዛ ናትኪ ምሽ ዶ? የስ የወ። በቃ እሺ ሕራይ፣ ሃይብቲ ብኡ ክርኢ። Kein Problem. Und dann ብውሽጢ፣ einen Moment, nein, einen Moment bitte. ብውሽጢ ከማን በዚሕኒ እንዲ ዘሎ መልእኽቲ። ጃስት ልክዕ ፅሒፈ ኣለኹ ብምንታይ ኢና እቲ ኣጋባብ እንታይ ኢና ንገብሮ። ሜሰንጀር እቲ ሕቶ እንድሕር ኣለካ ኣብቲ ወርክሾፕ ክትሳተፍ እንድሕር ደሊኺ የዋፅኣኒ እዩ፣ ሕቶ ኣለኒ ናይ ጥርናፈ ስድራ ቤት ንዓይ ምልከት እዩ እንድሕር ኢልኪ መርሓባ፣ ክስታይ ኣብኡ ክትምዝገቢ ትኽእል ኢኺ። ቴሌግራም ከዓ እንድሕር ኣለኪ ፎሎ በልኒ፣ እንድሕር ዘይብልኪ ከዓ ኣውርድዮ። በርከ ብኡ እየ ብዝያዳ ብኡ እየ ክስታይ ድሕሪ ሕጂ መልእኽቲ ዝሰደልኩም እንድሕር ትግደስሉ ኮይንኪ ኩሉ ማለት እዩ። ያ ያ። ኤንድ ያ በቃ እሱ እዩ ማለት እዩ። እሰን እቲአን ቀንዲ። ብውሽጢ እንድሕር ፅሒፍክለይ ኣነ ጥራይ እየ ዝሪኦ፣ ተረዲእኽኒ? እቲ መብዛሕትኡ እዚ ሕጂ ናይ ቪዛ ዘምፃልኩም ዘለኹ ከማን በቃ ኣብ ወላ ሓደ ቪድዮ ትረኽብዮን እዩ። ብውሽጢ ስለ ብብዝሒ ዝፅሕፈለይ ግን ኦኬ እስከ ሓንሳብ ንኩላቶም ክትጠቕሞም ኢለ ክስታይ ኣብዚ መፅአ ይነግረኩም ኣለኹ። ቪዛ ድሮ ከዓኒ ክልተ ቪድዮ ናይ ቪዛ ሰሪሐ ኣለኹ። እቲ ፕሮሰስ ኩሉ ግዜ ሓደ እዩ። ብምንታይ ክትዕድምዮ ዘለኺ? ብሕክምና ድዩ ዝመፅእ እቲ ሓበሻ ካብ ዓድና ዝመፅእ ወይ ትምህርቲ ድዩ? ኩሉ ሓደ እዩ። ግን እቲአን ቪድዮ ስኒ ብድብዱብ እየ ከዓ ዘረድኦ ኩሉ ማለት ከምዚ ኬስስ በብሓደ ክስታይ ክትምልሶ ከቢድ እዩ። ስለዚ ኣብ ቴሌግራም፣ ዩቱብ ን ሜሰንጀር፣ ብሜሰንጀር ክትሰድለይ። ሜሰንጀር ናተይ ከዓ ኣብቲ ቲክቶክ ፕሮፋይል ኢኹም ትረኽብዎ ወይ ድማኒ ኣብቲ ኮመንት ሴክሽን ከዓ ሓዲገ ኣለኹ። ኣብቲ ኮመንት መታን በቃ ሕራይ ብመሰንጀር ሃይ ክብለኪ። Nein, ሃይ ከማን ኣይደልን እየ፣ ሶሪ። ኣይተረዳእ፣ ማስ ሜድያ እዩ ዝሓፍተይ፣ ይቕሬታ። በቃ እሺ ሕራይ፣ ሽግር የለን፣ እሺ። Nein, እቲ ሕቶ ዘለኪ ክትሳተፍ እንድሕር ደሊኺ ሃይ ኣይደልን እየ። ሃይ ማለት እንታይ ኢኺ? እዚ እንታይ ሃይ ብዙሕ ሰብ እዩ ዝፅሕፈለይ ወይ ንጥር ኢሎም ባዕሎም ይድውሉልካ። ሕጂ ስኒ ንክንደይ ሰብ እየ ክቕበል፣ ንክንደይ ሰብ ኢኻ ሃይ ክብል? ሃይ ከዓኒ ብጠቕላላ ኣይፈትዋን እየ። ኣብ ፕራይቬት ሂወተይ ከማን ሃይ ማለት ስኒ እንታይ እዩ? እንታይ ኢኻ ደሊኻ ድየ ዝብሎ መሊስ ተመሊሰ ወይ እንታይ ኢኺ ክኽልሰኒ ደልዩ? I don't know. It's a bit ኣይፈትዎን እየ እዚኣ ሃይ፣ ይቕሬታ። ጃስት ሃይ ዘይኮነ እቲ ቀጣ ኣብቲ ሕቶ ክትኣትዊ ወይ ደልየዮ እቲ ወርክሾፕ እንድሕር ዘገድሰኪ ኮይኑ። ኦኬ፣ ይቕሬታ፣ ትኺለ ትኽብትኽ እያ ናተይ፣ ልሙድ ኣይኮነን ኣባና። I know፣ ግን ብክፉእ ኣይትረድኡኒ። ከመይ ውዒልኪ? ሕጂ ናተይ ግዜ ኣይመስለኒ። ጽናሕ እሞ ቻው ክንብላ እዚኣ ሓፍትና። ይቕሬታ ሓፍተይ፣ ኩሉ ተረዳዲእና ዲና? እዎ ሰሚዐኪ ሓይልቲ፣ እሺ። የቐኒለይ፣ ሶሪ። ያ ያ፣ የቐኒለይ። ያ ክንረዳዳእ ተስፋ ይገብር። ያ ባይ፣ ታንክ ዩ፣ የቐኒለይ። ያ ደሓን ከም ድላይኪ ውረዲ ወይ ትረፊ ከም ድላይኪ። እሺ፣ ሕጂ መን እዩ ነይሩ? እንታይ ክትብሊ ጸኒሕኪ? ኣነ ይመስል። ኣቤት? ሰምዕኒ ኣለኺ? የስ፣ እወ ስኻ ኢኻ፣ እወ ስኻ ኢኻ ሓወይ፣ እወ ስኻ ኢኻ ቅድም። እወ እንታይ ክሓተኪ ደልየ፣ እንታይ ሽሙ ክትብሊ ጸኒሕኪ፣ ምስ መፁ ሲ ናብ ካልእ ሃገር ከይዶም ኢዶም ሂቦም ሲ ድሓር ዕዳ መፂዎም ገለ ክትብሊ ጸኒሕኪ እሞ ንዓ ከተብርህለይ ደልየ ነይረ፣ እንተ ደኣ ጽቡቕ ሰሚዐኪ ኮይነ። ሎሚ ናይ ወርክሾፕ እያ፣ ሕቶን መልስን። ኣነ ኣብዚ ድሕሪ ሕጂ በቲ ናተይ መደብ እየ ዝኸይድ የሕዋተይ፣ ይቕሬታ። ፐርከ ከምኡ እዩ ኩሉ ግዜ ናተይ። እቲ ቪድዮታት መሽ ትርእይዎ፣ ኣብኡ ከዓ እቲ ሕቶ ናትካ ትሓድጎ። ድሕሪ ሕጂ ኣብዚኣ እቲኣ መልሲ ቁሉብ ኣቢልኩም እንዲኹም ትኸዱ፣ ኣይደሊን እየ ከምኡ። ሕጂ ክትዛረብላ ስለ ዝጸናሕኪ። ያ፣ ያ፣ ሕጂ ይዛረበሉ። ፍርካ ኣብ ቪድዮ ኣብ ዩቲዩብ ክእትዎ እየ። ድሓር ከዓ ትርእይዋ፣ ኣብኡ ከዓ ሕቶ ትሓቱ። እንድሕር ደሊኹም፣ ኣነ እቲ ኣገባብ ክንደይ ሻብ ገሊፀዮ፣ ክንደይ ኣዋርሕ ሕጂ እዚአን ሰሙናት፣ ሕጂ ግን ያ ይፈልጥ እየ። ሕጂ ኩሉ ርኢኻ፣ እስኻ ሕቶኻ ጥራይ ትደሊ። ኣነ ናይ ወርክሾፕ ኢኹም ትሓቱኒ ይብል ምሽ? እስኻ ከዓ ናይ ካልእ ትሓተኒ ኣለኻ። ኦኬ፣ በርከ ምስቲ እንታይ ድዩ መሲልካ፣ ናይ ወርክሾፕ ኢለ ጥራይ ስኒ ክኣቱ ከለኹ ድሮ ነጊረኩም እየ። እቲ ናይ ወርክሾፕ ሕቶ ኣለኩም ድዩ? ሰብ ከዓ ክሳብ ዝእከብ ዝኾነ እቲ ግዜ ክንጥቀመሉ ኢለ ዝኾነ መልእኽቲ ናተይ ክህበኩም ይደሊ። ብብዝሒ እንድሕር ሓደ ሕቶ መፂኒ ሓገዝ እንድሕር ይኾነኩም ኮይኑ ክሰደልኩም ይደሊ። ድሕሪ ሕጂ ግን እዚ ሕቶ ኣብ ካልእ ቪድዮ ገሊፀ ኣለኹ። ኣብኡ ከማን ኣይኣቱን እየ። እንታይ እንታይ ክትገብሩ ከም ዘለኹም ዕዮ ገዛ ዝገበረ ጥራይ እዩ። ዕዮ ገዛ ከዓ እንታይ እዩ? ኣብቲ ካልእ ቪድዮ ኣለካ። Thank you. ኦኬ፣ ሓራ ተቐኒለ። ሶሪ፣ ይቕሬታ። ያ፣ ከማያ፣ ሶሪ። ያ፣ it's very simple. ያ። ኣብ ሓንቲ ሕቶ ኣላትና፣ ዋላ ሓንቲ ኣነ እኮ ብዝናትኪ ክሳይ፣ ናይ ወርክሾፕ ድዩ? ተቃውሞ የብልን፣ ግን እቲኣ ክትዛረብያ ጸናሕኩ ነታ ጓሲ ሓይሽ ኣይትበልኒ እሞ ብኸመይ ዓይነት ደኣ እሞ ዝኾነ ካባኺ ኤክስትራ ኢንፎርማሽን ክወስዱ ይኽእሉ? ሃይ ኣይትበልኒ ኢለያ ምሽ ሓቀይ? ሃይ ስለ ሕጂ እቲ ዝኾነ ዝኸፊት እየ መዓት ሃይ እዩ ዝጸንሓኒ። ያ፣ ፈልጥ። ያ፣ also, was soll ich machen mit ሃይ? ሃይ ማለት እንታይ እዩ? ኣነ ንዓይ እሳ ትገርመኒ። ኣብ ፕራይቨት ከማን ከምኡ ዝጸሓፈለይ፣ በጃኹም ኣይትጽሓፉለይ እዚኣ። ወይ ሰላም ድዩ? ሃይ ክንብለክኛ ኢላትኩ እኮ እዚኣ ካባኺ ኢንፎርማሽን ክትወስድ ስለ ዝደለየት እምበር ሃይ ጥራይ እኮ መልሲ ይኮነት ኢንካ ጽሕፍ፣ ንዓ ጥራይ ኮን ክጽሕፈልኪ። ኖ፣ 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 ይፈልጦ። ያ፣ ኣባ እንታይ ዓይነት ኢንፎርማሲዮን እዩ ዘድልዩ ደልያ? እቲ ኢንፎርማሲዮን ሕቶ እንድሕር ኣለኩም ኣብኡ ሕቶቱኒ ኣብቲ፣ ኦኬ፣ warte mal, nochmal, nochmal ከረዳእኩም። ሕቶ እንድሕር ኮይኑ ኣብቲ ዩቲዩብ ኮሜንት ሴክሽን ኣነ ጥራይ ኣይኮንኩን ከዓ ዝምልሶ፣ ኩላትኩም ኢኹም ትምልስዋ። እዚ ዩቲዩብ መድረኽ ናይ ኩላትና እዩ። ሕራይ ሓደ ናተይ ስራሕ ኣይኮነን። ኮንትራት ምስ ማንም ሰብ የብለይን። ሓደ ሃይ ምባል ከዓ ኣይደሊን እየ። ፐርከ 1100 ሃይ እዩ ዝጸንሓኒ። ብቲክቶክ ውሽጢ፣ ብሜሰንጀር ውሽጢ፣ ያ፣ እንታይ እሞ ክገብሮ እዚ ሕጂ ኣነ? መሻለካ ብኢሜይል ከዓ ጀሚሮም ኣለዉ፣ ሙሉእ ዶኩመንት ዝሰዱለይ። ተረድኡኒ ጥራይ በጃኹም፣ በጃኻ፣ ማለት እስኻትኩም ከምኡ ፈትኑ እሞኒ ሽዑ ክትርድኡኒ ትኽእሉ። ሕጂ መን እዩ ዘይርድኣኒ? ስለ ንኹላትኩም፣ ዋ፣ ኖርማል እንዲ ሃይ። ኦኬ፣ ንዓኻ ግን ሰለስተ ሰብ እዩ ኣብ መዓልቲ ሜይቢ ሃይ ዝብለካ ወይ ኣብ ሰሙን። ንዓይ ግን 1100 እዮም። ፐርከ ኩላቶም ከዓ ብጉዳዮም እምበር ሃይ ክብሉኒ ኢሎም ኣይኮኑን። ኣብ ሓቂ እንድሕር በፂሕና ጉዳይ ተረዲአኪ ኣለኹ። ግን ሃይ ንኸይትበሃል ተኾንክን እቲ ነገራት እስኺ ትጥቀመሉ መሰንጀር እዩ ዋላ ፌስቡክ ኣሲ ንምንታይ ጥቅዕዮ እሞ ብኸመይ ደኣ ረኺቦም ናትኪ ሕጂ? Darf ich kurz reden? Yes, warte mal ganz kurz bitte. Ganz kurz, ሓወይ። Yes, ጽብቕቲ ሕቶ እዚኣ። ስለምንታይ ትጥቅዕዮ? ስለምንታይ ትጥቅዕዮ? ሓንሳብ እሞ ሓወይ እዚኣ። ስለምንታይ ትጥቅዕዮ ኢልካና ሓቅኻ። ነቲ ወርክሾፕ ኣብኡ ሕቶ ትሓድጉለይ። እቲ ወርክሾፕ ክሳተፍ ዝደሊ። በቃ፣ very simple። ጽብቕቲ ሕቶ። ነናቱ ክስተይ ኣለዎ ሓቅኻ። ኣነ ግን ሃይ ክብል ወይ ምስ ሰብ ከምዚ ኮንቨርሴሽን ወይ ኢንፎርማሲዮን በብሓደ ክምኽሪ፣ Einzelberatung ይበሃል ብጀርመን። በብሓደ ከማኽር ኣይኮንኩን ከፊትዮ። በብሓደ ከማኽር ከዓ ብነፃ ኣይከውን እዩ ሓወይ። ዳው እሺ፣ ዳ ጸገም ዝበሃል የብሉን። ግዜ ተልኪ ክምልስሎም፣ ግዜ ተዘይብልኩ እኮ እዛ ገደፍ የለን ስናት ስራሕ እንዲ። Nein፣ ኣይደሊን እየ። ስለምንታይ? ንዓይ እኳ ኣይደሊን እየ። ሰኸም እዩ ንዓይ። በርከ nein፣ ganz kurz bitte። ነዚ ሓንሳብ ሞኒ ይቕሬታ፣ ሓንሳብ ከዛርበካ እየ፣ ይቕሬታ። ስለምንታይ ግዜ ዘለኪ? ኣብቲ ግዜ ዘለኒ ኣነ ሳውና ይኸይድ፣ ምሕምባስ ይኸይድ፣ ከምዚ ትርእየና ኣብ ፓርክ ይኸይድ፣ ምስ ሰብ ዝፈትዎ ግዜ ናተይ ከሕልፎ ይደሊ። ኣብ ግዜ ዘለኒ፣ ተረዲኻኒ? እቲ ካልእ ከዓኒ ሓበሬታ ዩቲዩብ ይሰርሕ ኣለኹ፣ እዚኢታት ይሰርሕ ኣለኹ። ኩሉ ከዓኒ ብናተይ ክስታይ፣ ብናተይ ድሌት እንድዩ። እሱ ትጥቀምሉ እንድሕር ኮንኩም መርሓባ። እቲ ሰብ ግን እቲ ዝቐረብ ኩሉ ሽሻይ ከይበልዐ ካልእ ነናቱ Einzelberatung እዩ ዝደሊ። እቲ መኣዲ ዝተቐረበ ከይረኣየ ወይ ከይበልዖ ብሓንሳብ ብሓባር ንብልዓዮ ይብለኩም ኣለኹ። ኖ፣ ኖ፣ በብሓደ ኣኾልስና እዮም ዝብሉኒ ዘለዉ። Verstehst du? ነናትና ሽግር ፍትሕልና እዮም ዝብሉኒ ዘለዉ። እዚ ኸ ኣይከውን እዩ። ኤሪ ቦይ ሓወይ። ጸገም የለን። ኣነ ናተይ ርእይቶ እንዲ ሂበ ጽቡቅ። እወ፣ ርእይቶ ናትካ እንድዮ፣ ግን ኩሉ ግዜ እቲ ርእይቶ ክትሓስብዎ ከለኹም ከዓ እዚ ማስ ሜድያ እዩ። እዚ ከምዚ ክስታይ ኣይኮንኩን፣ መሻለካ ኣብ ማስ ሜድያ እዩ። ማሕበር ኣይከፈትኩን ኣነ፣ ናይ ካሪታስ ወይ ናይ ሓገዝ ኣይከፈትኩን ማሕበር። እንድሕር ከምኡ ደሊኹም ከዓ ማሕበር ክፈቱ እሞኒ ኩላትና ነንሕድሕድና ንተሓጋገዝ። ኦኬ? ሰላም። ቤላ እንድዩ፣ ቤላ ክዛረብ ጸኒሕኩም፣ ግን ኣይተረዳእኩማን ኣብ ዝጸናሕኩም ነዛ ሓፍትና። ሽካንሳ ሓንሳብ ክቕድመኩም ዶ? ግዜ የብለይን፣ ክወርድ ስለ ዝኾንኩ። እሞ ጀሚረ ነይራ እንታ ብራዘር። ሓንሳብ ኣለኻ። እስከ ንስምዓዮ እሞ ሓንሳብ ካልኣይ ሳልሳይ ግዜ ተሃዊኽካ ኣለኻ። ኦኬ፣ ኦኬ፣ ኦኬ። ጠቃሚ ንኩላትና እንተኮይኑ እዩ። ኦኬ፣ ያ፣ እንታይ መሲልኪ፣ ብዙሕ ማለት ክትዛረቢ ሰምዓኪ ጸኒሐስ፣ ከምዚ ኣይትበሉ፣ ከምዚ ኣይትበሉ። ጀስት ንስኺ እንድሕር ዳ ክትሕግዝዮም መጺኻ ኣለኺ፣ እንድኾነ ሕቶ ክትምልሲ እንድሕር ዳ ኦፈን ሕቶ ትሓቲ ኣለኺ፣ ኣብቲ ቪድዮ ናት ክትገስ እንተሊኺ፣ ዝሓተኪ ዘበለ ካብ mit Wortschätzen arbeiten እና was Empathie ist, ne? ንስኺ ደሊኺ ከምዚ einfach runtermensch, ne? Brauchst aber das nicht, wenn so ist, ከምዚ ሰዓብቲ ኣይትረኽቢ። ናይ ይቕሬታ፣ ናይ ይቕሬታ ሓወይ፣ ይቕሬታ፣ es tut mir leid። እቲ ካልእ ቪድዮ ምስ ረኣኻዮ ሽዑ ክንረዳዳእ ንኽእል ኢና። ሰዓብቲ ደልየ ገለ ዘይኮነስ፣ እቲ ማለት ንሰብ ከይፈለጥካ፣ እሱ ዝገበሮ ከይፈለጥካ ወይ ባዕልኻ ከይሓለፍካ ኣይትፍረድ። በቃ ብሓፂሩ፣ ኦኬ። ኣነ ከዓኒ እዝን እዝን ኢለ ከማን ከረድእ እኳ ኣይድልየንን እዩ። Ich möchte das nicht። በቃ Punkt aus። ምሽ ንዓይኻ ትሓተኒ ዘለኻ፣ እንድሕር ዘይደለኹ ኣይደለኹን። እስኻ ዶ ንዓኻ ዶ ዝግድደካ ሰብ ኣሎ እዩ? Ganz einfach። ስለዚ ስኒ sag ihn, der soll Deutsch lernen, ja, genau. Nein፣ እስኻ ከምዚ ሕጂ belehren እንዲኻ ክትገብረኒ ደሊኻ፣ belehren ክገብረኒ ሰብ እንድሕር ደልዩ ከዓኒ ከምዚ ካባኹም ክመሃር ከማን ይደሊ እየ፣ ሓቂ ሓይሽ። ግን ኣብዚ እዋን እዚ ዘሎ ግን ካልእ እዩ። ፐርከ ኣነ ከዓ ኣብ ብዙሕ ቪድዮ ገሊፀ ኣለኹ። ሕጂ ስኒ ሓደሽቲ መፂኹም ኣብዚ ነጢርኩም ገለ ክትነግሩኒ ስኒ፣ እዚ ሕጂ እስኻ ኣይትፈልጠንን ኢኻ። ቅድሚ ሕጂ እንታይ ሰሪሐ፣ ንክንደይ ሕቶ መሊሰ፣ ንክንደይ ሰብ በብሓደ ኣማኺረ ኣይትፈልጠንን ኢኻ። ስለዚስ ቅድም እሱ ፈትሾ እሞኒ፣ ድሓር ከዓ እስኻ ከዓ ንከምኡ ክፈት እሞኒ ሽዑ ንዛረብ። ኦኬ፣ ኣለኻን ዶ? እወ፣ ሕጂ ናባይ እንዲ ሰሪ እንታይ ድዩ ኣይተረድእኹን ጸኒሖም። ሃይሲ እንታይ ክገብሩ እየ እንድሕር ኢልክስ ንጽርቲ እያ። ናቶም ምኽኒት እንድሕር ዘይጽሒፎም ሲ ክትሕግዝዮም ኣይትኽእልን። እቲኣ ምኽኒት ምሽ የቐምጥልኪ፣ እቲ ዝምለስ ትምልስ እዮ፣ ዘይምለስ ከዓ ይምለስ እዩ። ሕጂ ክብለኪ ዝደሊ Das funktioniert nicht። ሕራይ። ያ፣ ክብለኪ ዝደሊ ናይ ብሓቂ ኣጆኺ። Ja, alles gut, danke. ያ፣ ኣይትገደስሎም ክብለካ ኣይደልኒ። ኣንቲ ከልቢ ሻርምጣ ጓሓፍ ከልቢ ጽንሒ፣ ኣንቲ ከልቢ ሻርምጣ ንስኸሲ መነዲ ኮንክ ከምዚ ክትምህር ኣንቲ ከልቢ። Was? ንመን ኢኻ? ንምንታይ ሕማቕ እዛረብ ኣሎ? ኣይ መስኪናይ፣ መስኪናይ። ያ ደሓን እዩ። እንታይ ድዩ ስለ ያ ደሓን እንታይ ድዩ እዚ እኳ እዚ እዩ። Deswegen mach ich auch nicht mehr በብሓደ። Nein፣ የለን፣ የለን፣ የለን። እቲ ዝርድኣኒ ጥራይ ከዓ ዝደሊ ድሕሪ ሕጂ በቃ የለን። ቁሪ ኮይኑ ምሽ? ኣቤት? ቁሪ ሻደ ኮይኑ። መን እዩ ኸ ነይሩ? ኣለኻ ዶ እዩ ሽሙ ነይሩ? ኣለኻ ዶ? ድሓር ክረኽቦ እንዴ? ደሓን። ደሓን ንነብሲ መጓዓዚ ስለ ዝሰኣነ እዩ። እወ፣ ረኣዮ እንዶ ብጽቡቕ ከዓ ጀሚሩ መስኪናይ። ውይ፣ ኣታ ምሕረት የውርደልካ እስከ። ውይ፣ ኣለኻ ዶ? ኣለኻ ዶ ከዓ ይብለለይ ሽሙ። ኣለኻ ዶ? ወይ ኔርካ ዶ እዩ ዝስኒ? ኔርካ ዶ? ኦኬ፣ ሜትካ ማለት እዩ። ይቕሬታ፣ ሶሪ። ኔርካ ዶ ክትብል ኣለካ? ያ። ናይ ኣነ እቲ ሓሳብ ክተረዲእኒ ኣሎ። ካብ ኩሉ ሰብ በብሓደ ዝመጽእ ሲ፣ ኩሉ እቲ ጌርክዮ ዘለኺ ተኸታቲሉ ሲ፣ ንዑ ኣብኡ ኣለካ መልሲ፣ ኣብኡ መልሲ ኣለኩም ርኸብዎ ክትብል ዘለካ። ኣነ ከምኡ ተረዲእኒ ኣሎ ማለት እዩ። ጌጋ ክላለክ። ያ፣ ጽቡቕ ኣለኻ። እንታይ ድዩ እቲ ጸገም ኮይኑ ዘሎ ሓወይ? Ich sag das schon seit Wochen። እቲ ሰብ ግን በቲ ኣናቱ እንድሕር ዘይተመርከኽካ፣ ሕጂ ሃይ ክብለኪ እየ ምባልካ ኣባና እንታይ እያ? በቃ ከምዚ ክስታይ ሆም ሴክሬተሪ ናቶም ፕራይቬት ሴክሬተሪ እዮም ዝሕዙኻ። ሓደ ክልተ እንድሕር መሊስካሎም ከዓ መሊሶም እዮም ዝሓቱኻ። ተመስገን። ኔ ኔ ኔ፣ የለን፣ የለን። በቃ እስከ ማለትስ ich muss auch nicht rechtfertigen። ኣይደለኹን ማለት ኣይደለኹን እዩ ሓወይ። ሓቀይ? እወ፣ ጽቡቕ ኣለኺ። ናትኪ እዚ ብናትኪ ድሌት ብእስታይ ክትሕግዝዮ ዘለኺ፣ there is no one paying you ናትኪ ግዜ ከተጥፍኢ ወይ ገለ መለ። እስኺ ብናትኪ ድሌት ተበጊስኪ ትሕግዝ ኣለኺ። ኦፍ ኮርስ ኣነ ርዳእኒ ኣሎ እቲ ትብልዮ ዘለኺ። መብዛሕትኡ ሰብ ከዓ ነቲ መልሲ ፍቲ እስታይ ከሎ ከይረኣየ ንዑ መፂኡ ጥር ኢሉ በቲ ናቱ ሓተኪ ማለት እዩ። ኣናቶም ኣብቲ ኣናቶም ክትብርክኽ በቃ። የስ፣ ያ። መብዛሕትኡ ሰብ ከዓ ከምኡ እዩ። እቲ ኣብ ናና ሕብረተሰብ ስፔሻሊ ኣብታ ናቱ ጥራይ ክሰልጦ ይደሊ ማለት ዘይገድስ እንታይ ኣብ ምንታይ ሲትዌሽን ኣለኻ። ሕጂ እዚ ተረዲእኩም ስሳ ትብል ዘላ ኣነ ከም ተረዳእኒ ኣብቲ ተቐሪቡ ዘሎ ንርኣዮ እሞ ካብኡስ ክምለሰልኩም እዩ እቲ ሕቶታትኩም በብሓደ። ግን she cannot cope it። ኣነ ወላ ርዳእኒ ከመይ ጌርክ ምስዚ ዘለዎ ግዜስ ኣይከውን ንዑ ክትብል ኢለ እየ ደይብ ኣነ። ሰላም ሰላም። ሓቂ ሓቂ። ጽናሕ እሞ ሓንሳብ ሰበይ ክውዳእ እባ፣ ሓንሳብ ይቕሬታ። ሰበይ ብጣዕሚ ጽቡቕ ተረዳዲእና። እስኻ ከማን I know ኩሉ ግዜ ካብ ፎሎው ትብለኒ፣ ኩሉ ግዜ ንዓኻ ሞደራቶ ክገብረካ ኣለኒ፣ ክስታይ ክገብሮ ኣለኒ። ብጣዕሚ የመስግነካ። ፐርከ ዝርድኡኒ ከማን እኳ እኹል ኣለዉ። ተረዲእኻኒ? እዚኦም ክልተ ሰባት ግን ዓንተወይ ሕጂ ዝመፁ፣ እቲ ሓደ ግዜ የብለይን ኢሉ ነቲ እዚኣ ዘይደለናያ ኣርእስቲ ኣምፅኡ፣ ኦራ መልእኽቲ ኣምፅኡ። እቲ ሓደ ከዓ ርኢኹሞ ኢኹም ባዕልኹም። ስለዚ ከረዳእኩ ዶ፣ ከረዳእኩ እቲ ግዜ የብለይን ዝበለ? ንሱ ኩሉ ግዜ ከምኡ እዩ። Ik kan geen Deutsch, ik laat veel, aber het trotzdem schreibt was. ምሽ ከምኡ ድዩ ኩሉ ግዜ ዝገብር? Ja. Ik laat veel, man. እቲ ጸርፊ ገለመለ ናትካ ናይ ነብስኻ መግለጺ እዩ ማለት፣ ነቲ ሰብሲ ምሕረት ኣውርደሉ። መጓሓፊ ስእሊ ሰብ ካብኡ መጺኡ Bruder, schreib man entweder ihr, entweder sie, nicht die. Was labert ihr, Mann? ያ ሓቅኻ። ኣነ ጀርመን ኣይክእልኒ ኣብ anyway። ኣነ እንታይ መሲልኪ፣ ኣነ እውን ተወፅዐ ሰብ ይሕግዝ እየ ኣብ ሽወደን ማለት፣ እቲ ምንባብ ገለመለ ፀገም ስለ ዘሎ። ኣብ ስዊድን ኣለኻ? ዘለኹ ኣነ። Of course ከምዚ ናትክ ግን ነቲ ቀሊል ከሎ ከምዚ ናይ ማይግሬሽን ገለመለ ብናተይ ማለት ወላ ሓንቲ ዝኽፈሎ የለን፣ ግን of course ነዞም ዓበይቲ ገለ ተፀገሙ በብናተይ ይሕግዝ እየ ማለት እዩ። ሲምፕል ከምዚ ኢሜይል ምፅሓፍ ገለመለ። ሕጂ ኣነ እቲ ናትካ ሓሳብ ተረዲእኒ ኣሎ። እንታይ እስኪ ሰብ እዚ ናይ ኢንፎርሜሽን ገለ ትህብ ተረዲእካ፣ ዓርኩ፣ እዚ ኢንፎርሜሽን ገለ ትህብ ተረዲእካ ሓቂ እያ። እዛ ቆልዓ እዛ ጓል ተረዲእካ ሓቂ እያ። ሶሪ ቆልዓ ኢልና እያ። ዝኾነ ሲ ሓቂ ኣብ ጀርመን ትቕመጥ፣ ንሕና ኣብ ጀርመን ንቕመጥ ተረዲእካ ኩሉ ከምኡ ትዛረቦ እሱ ኩሉ ሓቂ። ሳክት ግን ሰባት ምሻለካ ከምዚ የዳኽሞ። ሕጉስ ብዙሕ ኣይትገደስሉ። ኣነ እንታይ ይብለኪ መሲልኪ፣ ሓደ ዋላ ካብቲ 100 እንድሕር ረኺብኪ it doesn't matter። ከምኡ እንዳበልካ ኢኻ ትኸይድ። ሓደ ሰብ ዋላ ተድሒና ማለት በቲ ዘሎ ናትኪ ኢንፎርሜሽን ኣትዩ ተተማሂሩ ዝዓበየ ነገር እዩ። ኣነ ከዓ it doesn't matter ዋላ 1000 ሰብ እንድሕር ተጋጊዕ ዋላ ሕማቅ ጌርካ ገለ ኢሉ ፀሪፍኒ ገለ መለ፣ as long as you know you are doing good, just keep it up። ኣነ ከምኡ ክብለኪ ኢለ እየ። ኩሉ ግዜ ርእየኪ እየ of course። ዋላ እሳ ይኹን ኣነ ዋላ ካብ ኩሉ ሰብ ስለ ዝመሃር ዋላ ፍለጦ ስቕ ኢለ ይሰምዕ። ሕጅስ thank you። Thank you ሰበ ሓወይ። ኣንጁና ኣንጁና። Thank you, thank you, thank you። ኣንጁና ሓወይ። ምክንያቱ ቀፂሉ እዩ ቀፂሉ እዩ። ደሓን እቲኦም ዝሰምዑ ክስምዑ ክደርክቡኺ፣ እቲኦም እዝኒ ዘይብሎም ከዓ ባዕሎም ይፈልጡ። ተረዲኪ? ሰብ ኣይትገድስሎም። No, no, alles gut። ያ ሓቅኻ፣ ያ ሓቅኻ ሮቢ ሓወይ፣ totally correct። ምዚ ሕብረተሰብና ግን ሓቂ ክብለካ ሻደ በርከ ኖርማል ክንተሓቋፈፍ እዩ ዝምልከተን ዝግብኣና። ኣብቲ ዋሕዲ ናትና ምስቲ ሽግርና እንድሕር ተሓቂፍና ጥራይ ወይ ተሓባቢርና እዩ ኢና ክንዕወት ንኽእል። እቲ ሰብ ግን እንድዒ ብጌጋ እዩ ዝርድኦ ኩሉ። Deswegen ከማን ኣነ ኣነ ከረዳኪ፣ ሕቡሽ እኳ በቲ ሓደ ወገን እኳ ሕዉሳት ኢና፣ ንፉዓት ኢና፣ ደሓን ኢና። ኣብ ከምዚ ቅልጣፍ ኣለና። ግን እንታይ እስከ ኣቕርብ ዘለኪ ከምዚ ምሻለኪ ከም ሓፂር ኮይና ንሪኦ ኮይና እምበር ደሓንና እኳ ኣብ ከምዚ ሳይን ኣሕሊፍና ንህብ ኢና። ተረዲኪ? ያ ያ ያ። ካልኣይ እንታይ ኣሎ መሲልኪ ሓፍተይ፣ እቲ ናይ ሓበሻ ሕጂ ሓደ ፃዕዳ መፂኡ ከምኡ ኢሉ ተትዛረብ more ምኣመንዎ ነይሮም። I know. More respect ንገብሮ። ግን ናና naturally ሓደ ሓውና ክሕግዘና ከሎ፣ እስኻ እቲ ቋንቋ ትኽእል እዩ፣ እቲ ዓዲ ትፈልጥ፣ እዚ ኩሉ ቤነፊት ከሎ ክመሃሩ ፈልጡ ከለዉ ብሕማቕ መፁ። ግን ኣነ ፈልጥ እየ ማለት መብዛሕትኡ። ሕጂ keep it up። ኣነ ድሓን ኣነ ክወርድ እየ ኣብ ጂም ስለ ዘለኹ። እወ ይሰምዓካ ኣለኹ፣ ሓፂን ይሰምዕ ኣለና። Thank you ሰብ ሓወይ ናይ ብሓቂ። ኤሪ ማን ወዲ ኤሪ ትብል ዘለኻ ክትፅለል ኢኻ፣ ካፅልለካ ይግደፍ። የቐኒየለይ። Thank you. Greetings to Sweden. Yeah, thank you. በቃ በቃ በሉ፣ ኣነ ክገድፈኩም። ሮቢ። የቐኒየልና። ኣጆኹም ግን የለ ቻው። ብሩክ መዓልቲ። Thank you. ኩለኹም ብሩክ መዓልቲ። ቻው ቻው። ንኩላትና ሮቢ፣ ያ ንኩላትና። ደሓን ድያ እዚኣ ኸ? መን እያ? ኣነስ ኣውሪደያ ሮሲና ትበሃል እንድዒ ገለ I don't know መቸም ደሓን። ከመይ ተዋዒሉ ኣጆና? ኣለና ዲ ክንዛረብ ንእሽተይ እስከ። እዋይ እዚ CM Punk እባ ሕደግዎ፣ እሱ እኳ ሪግኡ ነይሩ ናቱ። ክብረት ሃበለይ። ንባዕሎም ዋላቶም ድሕረይ ዝመፁ ስርዓት ዘይብሎም ከለዉ ነቶም ዝወረዱ ስርዓት ከተሕዝዎም ፀኒሖም ነው፣ ንዓኺስ ከራስኑኹ ፀኒሖም። እቶም ሰባት ሓደ ሰብ ሽግር ተለዎ ሽግሩ ሃይ ክብለኪ ልክዕ ትኽክል እዩ። እስኺ ትሕግዚ ኣለኺ፣ ግን ከመይ ገይሮም ንዓኺስ ከም ዝርድኡኺ ከረድእዎም ኣለዎ እምበሪ ከምዚ ሓበሻ ዶ ከምዚ ዶ ከምዚ ይኮነን። ያ እስኺ ንመን ኢኺ ክትርድኢ፣ ንመን ኢኺ ክትምልሲ ግን? ኖ ኖ፣ ፅናሕ እሞ ሓንሳብ ሓወይ፣ ይቕሬታ። እዚ CM Punk መስኪናይ ዓቕለኛ እዩ። እንታይ ንዑ ሰጊርናዮ፣ ክልተ ሰለስተ ሰብ ሰጊሮሞ። ሰብ፣ እዚ መን ሽሙ? ወዲ ስዊድን ሞደራቶ ገይረካ ኣለኹ። የቐንየለይ። ሞደራቶ ገይረካ ኣለኹ ኣብ ጂም ዘለኻ። እዚ CM Punk ዶ ክንሰምዖ? ሃይ ትብል ዘለኻ ኣብዚ ታሕቲ? ኦኬ፣ ሓራይ። ያ፣ በርከ ንኹላት ሰጊርናዮ። CM Punk ኣብ ጥቃይ ዘሎ፣ ጥቃይ ኮፍ ኢሉ ዘሎ። ኣብ ላዕሊ ኦኬ፣ ዘሎ፣ ኦኬ፣ ጸገም የለን። ኣለኻ ዶ? ኣነ ኸ ሮቢ? ያ፣ ታንክ ዩ ሮቢ። ንስኻ ደኣ ወሪድካ እንዲኻ። CM Punk ኣለኻ ዲኻ? ክትዛረብ ዲኻ? ናይ ወርክሾፕ ሕቶ ኣለካ ድዩ? ናይ ወርክሾፕ ሕቶ ዘለኩም እየ ኢለኩም እባ ኸዓ። ካብቲ ናይ ወርክሾፕ እንድያ፣ ግን ካብቶም ሃይ ድብሉ ሲ፣ ሕጂ ኣነ ካብኦም እንደ ኮነ ሓሲበ። ሕጂ ኣበይ እያ ጸኒሓ እታ ዘረባ ኮናተይ? ክዛረብ ጸኒሐ እንድየ። ኣይሰማዕክንን ምሽ? ኣክሶ፣ እስኻ ዲኻ? ኣይሰማዕኹን። ኣይሰማዕኹን። ኣነ ክዛረብ ጸኒሐ። እዎ፣ ሕጂ ቀዳምነት እዞም ኣብዚ ደይቦም ጸንሑ። እዎ። ሓበሻ ኢልካ እንታ ሽሙ ደይ ምዃን ሓደ ሰብ ሽግር ተለዎ ኣባኺ ይኸላግስ፣ ምሻለኪ፣ ንስኺ ትሕግዚ እንተፈሊጥኪ ንዓኺ ሃይ ክብለኪ ወይ ክድውለልኪ ላዝም እዩ እዚ። ሕጂ ከመይ ጌርካ ተረዳድእዮ ወይ ከዓ ነቶም ኣብዚ ዝወረዱ ብሎክ ከይገበርካ ከመይ ገይሮም ስነ ስርዓት ከም ዝገብሩ እቲ ግዜታት ከመይ ከም ዘለኪ ተረድእዮም እምበሪ እንተፀሪፍካዮም ወይ ገለሲ ንዓኺ ኦኬ። ስኺ ከም ትሕግዝዮም ፈሊጦም እዮም ሃይ ዝብሉኺ ዘለዉ ግን ኣታ፣ ሕጂ ግን ክስታይ እኮ ኣይበልኩን። ሶሪ፣ ኣብዚ ወዲኻ ዲኻ CM ክምልሰልካ? እወ። ኖ፣ መልሲ ዘለዎ ነታ ኣይኮነን። ሕቶኻ እያ ክምልሳ ዘድልየ ዘለኹ እምበር። እሺ፣ እሺ፣ ኦኬ። እዛ ሓፍትና ሲ ሓንቲ ሰብ እያ። ከም ሓንቲ ሰብ ከዓኒ ሓንቲ ርእሲ ሒዛ እያ ትጓዓዝ። ንዝመፀ ከከም ርእሱ ክትከዶ ግን ኣነስ እቱ ክብልን ከም ኖርማል እዩ ተዛሪቡ፣ ከምዛ ንስኻ ፅቡቕ ነገር ክትዛረባ ዝፀናሕኻ። ኣብታ ውሽጢ ሓንቲ ደቂቕ ዘይትመልእ ግን ብዙሕ ነገር ኢሉ ከይዱ። ከመይ ዓይነት፣ ሕጂ ከመይ እያ እዛ ሰብ እዚኣ? ሰብ እኮ እያ ከማና ልክዕ፣ ኩሉ ነገራ ሓስብ፣ ትድቅስ፣ ትትስእ፣ ስራሕ ኣለዋ፣ ገለ መለ። ግን እዋ፣ ነዚ ከይወዳደርካ፣ ብዛዕባ ናይ ሓገዛት ገለ ጀሚሩስ፣ ኣብ ዘየድሊ፣ ኣበየናይ ሕብረተሰብ ዓብዩ ክትብሎ ትኽእል? እዚ የዕቢና ንዓና? ሽግር ኣለካ፣ ብሽግርካ ሕተት። ኦኬ፣ ብግዜ ኣለዋ ግዜ ክትምልሰሉ እያ። ንዝተፈላለየ ሰባት ከምኡ እያ እውን ኣነ ካብ ዝፈልጣ ነዊሕ ገይረ ኣለኹ። እንታይ ድዩ ዝሓወይ? ሕጂ እሱ ትኽክል ኣለኻ እንዲኻ፣ ግን ምሻለካ ነዚ ዓይነት እዚ ሓሳብ ከመይ እያ ክትፃወር እሞ ምስ ሽሕ ሰባት እንዳተራኸበት እዛ ሰብ እዚኣስ ምስ ድመፀ ርእሲ ከምኡ ክትከዶ ኢልካ ትሓስብ ሰብ እያ እኮ እዚኣ። ስጋብ ሕጂ ዝተዛረበቶ የብላ ንሳ። እሱ ግን ኣትዩ ኣብ ውሽጢ ሓንቲ ደቂቕ በቃ እዚ ከምዚ ገለ ዓይነት፣ እንታይ ኢኻ ትብሎ ማኪያ ተዛሪቡ ከይዱ። እንታይ እዩ እዚ? ሓደ መግለፂ ናቱ እንዲ ትርጉም ዘለዎ ኣይኮነን። ንርእሲ ዘለዎስ ዋላ ሓንቲ እቲ ርእሲ ዘይብሉ ተዛሪቡ ከይዱ ዋላ ዝበለ እንተበለ ፀገም ዘለዎ ኣይኮነን። ግን ከም ሕብረተሰብ ንሕና ኣብዞም ኣብዚኣ ዘለና ምስ ኢሉ ሓደስ ፍኑ ፍኑ ኣቢሉ ክኸይድ ከሎ እቲ ናቱ ባይታ እቲ በቃ ኣተዓባቢኡ እዩ። ካልእ ዋላ ሓንቲ ኣነ ዝብሎ ነገር የብለይን። ግን ከምዚ ዓይነት ንሕና ኣመፃፅኣና ድዩ? ኩሉ ሰብ ሽግር ኣሎ። ብፍላይ ናይ ጀርመን ሲ፣ ማዕረ ቁመትና ዝኸውን ሽግራት እዩ ደላ ብዝተፈላለየ ምኽንያት። ንዝተፈላለየ ምኽንያት፣ በብ ናቱ ክትገልፆ እዛ ሓፍትና ግን ትጓዓዞ ወይና ኣላ፣ ትገልፆ ወይና ኣላ። እሳ ከዓ ዋላ ሓንቲ ይበለትን። ኣብኡ ኣለካ መብቱ ናይ ሕሉፍ ዝደለኻዮ ከምኡ ዓይነት ተመሳሳሊ ክትረክብ ኢኻ። እንድሕር ልዕሊ ክስታይ ኮይኑ ከዓ፣ ብዝኾነ መብርሂ ክህበሉ እየ ምስ ኣሕዋተይ ወይ ምስ ካልእ ኮይኑ ከምዚ ከዓ ገለ መለ እያ ኢላ። ዋላ ሓንቲ ተዛረበት። ተረዲእካኒ? ሕጂ እታ ንምንታይ እያ ንዓ ክምልሰልካ ደልየ ዝበልኩኻ፣ ነታ ክትብላ ዝፀናሕካስ ከምዚ ኢልኪ፣ ኢልኪ ከምዚ ገለ መለ እያ ነይራ እታ ናትካ ክስታይ። ግን፣ እዛ ሰብ እዚኣ ሓንቲ እያ፣ ህይወት ኣለዋ ከም ኩሉ ሰብ። ማለት ነዚ ነገራት እዚ እውን ክትፃወሮስ ክኸብዳ እዩ፣ ኣብ ኩሉ እዚ ኣብ ነፍሲ ወከፍ ዘሎ እዩ ማለት እዩ። ይቕሬታ፣ ጉዳይ ኣብታ ክስታይ ሓንሳብ ሕዘኒ፣ ሕዘኒ። ኣነ ዝበልኩ ኣብ ስራሕ እንደ ዘለኹ ሓንቲ ክዛረብ ደልየ ኣለኹ። ክስታይ ንግበር፣ ኣብ ሓደ ዝተጋገየ ሰብ ኣብኡ ኣይንውዓል በጃኻ። እወ፣ እወ። ያ፣ ኤግዛክትሊ። ንቐጽል ግን ጽቡቕ፣ የቐንየለይ ጉደይ፣ ተረዲእካ ኣሎ? እዚኣ ሓፍትና እወ፣ እወ። እዚኣ ኣነ የቐንየለይ፣ የቐንየለይ። ነዊሕ፣ ነዊሕ ጉደይ። ይከታተላ እየ፣ ተረዲእካኒ? የቐንየለይ። ትህቦ ዘላ ትምህርቲ ንዝጠቕሞ ሰብ ብጣዕሚ እዩ ዝጠቅም። ስለዚ ንጠበቓ ሲ ቴሌፎን ደዊልና ክንሓቶ እኮ 100 ዶላር፣ 100 ፍራንክ ኢና ንኸፍል ንኽንሓቶ ጥራይ። ከምዚ ነሳ ትምልሶ ዘላ ከምኣ ከዓ ዝነግረና ዝግበሩ ከምዚ ኣሎ ሕጊ ከምዚ እዚ ዳ ዓቢ ጸጋ እዩ። ስለዚ ነቶም ዝጻረፉ ደሓን ንግደፎም፣ ምሕረት የውርደሎም። ያ በቃ። እቶም ዝበዝሑ ሰባት ኣብ ታሕቲ ዘለዉ ግን ይጥቀሙ፣ ዋላ ኣነ ጥቀም፣ ኩላህና ንጥቀም ስለ ዘለና ግን ነቲ ዝጻረፍ ኢግኖር ንግበሮ፣ ምሕረት የውርደሉ፣ ኣይንጽረፎ። ንሕና ግን ንሳ እቲ ትምህርቲ ትህብዮ ኣነ ኣፕሪሺየት እዩ፣ ብጣዕሚ እየ ለመስግነኪ። ብጣዕሚ ክብርቲ ሓፍተይ፣ ናይ ብሓቂ እየ ዘድንቐኪ። ስለምንታይ ክንደይ ጉልበት ሰብ ኣብዚ ዓዲ ንሰዓት ክንደይ ይኽፈል ንፈልጥ ኢና። ንስኺ ግን ካብታ ዘለሃኪ ግዜ ኣቀራቒርኪ ንኣሕዋተይ ክሕግዝ ንቤተሰበይ ክሕግዝ ኢልኪ ከምኡ ምግባርኪ ብጣዕሚ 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 ነመስግነኪ ማለት እዩ። ሕጂ እንታይ ገዲሽና ንፃረፉ ገዲፍናስ ነቶም ድመሃሩ ንርኣይ በቃ መታን እቲ ግዜ። Thank you። ኣነስ ከምኡ ክብለኪ ኢለ እየ ደይበ። Thank you, thank you ሓወይ፣ thank you። በቃ እወ ኣነ ከማን ሓቂ ሓሽ ኣብዚ ከምዚ ዲስካሽን ክኣቱ ዘይደሊ ግን ኩሉ ግዜ ገለ ኣሎ እቲ ላይፍ ዝዝርግሖ። መማህርቲ መማህርቲ። እዚ ክንሰምዖ ዝፀናሕና እዩ። ገለና ከዓ ጭንቀት እኮ ኣለና፣ ገለና ከዓ ጭንቀት ኣለና። ገለ ዕዳ ህልዎ ወይ ገለ ሰብ ሲ ብዙሕ ሽግር ክህልዎ ክእል እንዲ ንዕኡ ሸለል ኢልኩም። ሕጂ ግን ኣብታ ኣርእስቲ እታ ትምህርያ ፅብቕቲ እንድያ፣ ንሰምዓ፣ ዘድልየና ንጥቀመሉ፣ ዘየድልየና ከዓ ካልኦት ሰባት ንነግሮም። ፀገም የብሉን። ሕጊ ምፍላጥ ኣገዳሲ እዩ ማለት እዩ። ስለዚ የቐንየልና። ሰኣን ፍልጠት ክኸውን ይኽእል እዩ፣ ድሕን ንዕኡ ሸለል በልዎ ሕጂ። እሺ እሺ። Thank you ሓብተይ ናተይ፣ ቀፅልሉ። Thank you, thank you ንዓኹም ከማን የቐንየለይ። ሃይ ሃይ ያ ያ ንኹላትና ብሩኽ መዓልቲ። Thank you. ንኩልኹም thank you። ሰላም ሰላም። ያ። Thank you, brother. ያ ጉዳይ ከማን ፅቡቅ ተዛሪብካ፣ ሓቅኻ ኢኻ። በቃ ግን ናብቲ ኣርእስቲ ክንምለስ እሞ እዚኣ ወርክሾፕ ሕቶ ኣለኩም ዶ? ወርክሾፕ ሕቶ ኣለኩም? እዚኣ እያ ኣርእስቲ ኣሕዋተይ። ወርክሾፕ ሕቶ ኣለኩም? ነይ ኣነ እኳ ብወግነይ የብለይን ሕቶ። ኦኬ ኦኬ፣ እሞ በቃ ኣነ ሕቶ እንድሕር ዘይብልኩም ደሓን ኣይፀንሕን እየ። ሕቶ ናብቲ ወርክሾፕ ዘለኩም ኣብቲ ቪድ ደሓን ሓቢብቲ፣ ብሩኽ ምሸት። ከም ዝብለኪ በቃ ኣጋጣሚ ምስ ረኣኹ እታ ዘረባ ስኢላ ከይኣተኹ ከለኹ እየ ምሻሎ ሰሚዐዮ። እወ ሓቅኻ። ኣነ እንታይ ድዩ መሲልካ ሓወይ፣ ኣነ እቲ ፀገም ዘለኒ ከምዚ ናይ ሓበሻ ከዓ የብለይን። ከምዚ ምሻለካ ከምዚ ምሻለካ ከምዚ ትኺለ እየ ዝዛረብ። እሱ ከዓ ልሙድ ኣይኮነን መስለኒ። እሱ ከዓ ፀገም ኣሎ። መዓር ዳሃበካ ንሕና ዕረ መሃብ እዩ በቃ። ኣብ ኣንፃሩ ብጣዕሚ ኢኻ ትሓርቕ በቃ። ያ እወ ኖ እንታይ እወ ማለት ስኒ ሕጂ ንኣብነት እንታይ ድዩ እቲ ናተይ ፀገም ብሓፂሩ መሊሰ ክነግረኩም። እቲ ዩቲዩብ ኣሎ፣ እሱ ቅድም ረኣይዎ፣ እሱ እቲ ዕዮ ገዛ። ካብኡ ተበጊስካ ኣብኡ ሕቶ እንድሕር ሓዲግካለይ ወይ ኣነ ክምልሶ እየ ወይ ካልእ ሰብ ክምልሶ እየ ወይ ድማ ኣብዚ ላይፍ ክንምለስ እዩ ምሽ ኣለኩም ወይ መሊሰ ሓድሽ ቪድዮ ክሰርሕ እየ። ሕጅስ እኹል ኣጋባብ ኣለና። ወይ ድማ ኖ ኖ ስምረት ኣነ ፕራይቨት ግዜ ናትኪ እየ ዝደሊ፣ ናትኪ ውልቂ ግዜ የድልየኒ እዩ፣ በይነየ ክዛረበኪ ዝደሊ። ከምኡ ከዓ ብዙሓት እንዲዮም ዝደልዩ። ኖ ኖ ብውሽጢ ውሽጢ እዮም ዝፈልጡ ኩላቶም። ነይነ ከምኣ እንድሕር ደሊኹም ከዓኒ እቲ ግዜ ናተይ ብውዕል ትራኸቡ ምሳይ ማለት እዩ። እሳ እያ ዘላ። ኣነ ግን ከምዚ ሕጂ እቲ ሰብ እንታይ ድዩ ኣነ ሲስተር ኣነ ከማ ክብለካ ሓሲበ ነው። ኣነ ተጋግየ። ያ ያ። ፕራይቨት ተደለኪ ነተን ግዜኺ ከፊለ ነተን ግዜ ክተጥፍየ እንደሎ ኣነ ከምኡ እየ ሓሲበ ነው። Exactly፣ እሳ ጥራያ ከዓ ዘላ ሕጂ ኣማራጭ። በርከ ቅድሚ ሕጂ ናተይ ጌጋ እንታይ ነይሩ? ኣነ እየ ግን ባዕለይ እኳ ነቲ ሰብ ኣባላሸዮ። ኣብዚ መመፀ ነናቱ ሕቶ ይምልሰሎ ኣሎ። ራ እቲ ቪድዮ እንታይ ኣገዲስዎም? ኣብዚኣ ኣብቲኣ ክትመፅእ ዘላ ቁሉብ ዘየብላ እቲኣ ሕቶ ናተይ ንጥር ኢላ ኣትየ እዚኣ። እቲ ናይ ቀደም ቪድዮ ላይዳ የብለይን ማለት የለን። ክሳይ ኣቢኒ ከማን ምስቃል ከም ገለ ክሳይ ኮይኑ ገሊኡ ዳውንሎድ ኣይገበርኩን። ሕጂ ነቲ ሰብ ባዕለይ ኣልሚድዮ ከምኡ። ሕጂ ከዓ እቲ ሰብ በቃ ብከምኡ ይቕፅል ኣሎ። ስለዚስ ኣይከውን እዩ ይብላ ኣለኹ ጥራይ ኣነ። ካልእ ወላ ሓደ ኣይንካሰስ ማለትስ ኣይክእሎን እየ፣ ኣይክእሎን እየ፣ በዚሑ እየ ዝብል ዘለኹ። ኤኒወይ የቐኒየለይ ተረዲእኹምለይ። ዳንከሽ የቐኒየለይ። ኣነ ከምኡ እየ ሓሲበ ነቲ ግዜ ክሲ ገንዘብ ንኸፍለኪ ምሽ ናይቲ ግዜ ኣነ ከምኡ ሓሳብ ከም ሓሳብ ምሽ። ቤላ ኣቐኒየለይ ዳንከሽ። Thank you, thank you። ብሜሰንጀር ጥራይ ኢኹም እቲ ቮይስ ሜሴጅ ትሓትኩለይ። በርከዚ ቲክቶክ ምኽፋት ኣበኒ። እቲ ውዕል ምሳይ ክገብር ዘደለየ ቀጣ እቲኣ ሕቶ ናቱ እቲኣ ጉዳይ ከፍልጠኒ ኣለዎ ቀጣ። ከምዚ ከመይ ኣለኺ ገለ ገለ ዘይኮነ 10 ግዜ ቅድም ክፀሓሕፉ ዝደልዩ ኣይንፋኽ ቀጣ ትኺልካ እዚኣን እዚኣን ኣላትኒ ውዕል ክገብር ደልየ ኖን ሓግዝኒ ብናትኪ ነፃ ግዜ ኣብ ግዜ ነፃ ዘለኽዮ ተመለስኒ ዘይኮነስ ውዕል ክገብር ደልየ። በቃ ስትሬት ፎርዋርድ ከምቲኣ ናይ ፃዓዱ በቃ። ሽዑ ምትርጓም ድዩ፣ ደብዳቤ ምፅሓፍ ድዩ፣ ኮረስፖንደንስ ድዩ፣ whatever፣ እንታይ እንተገበርና ይሓይሽ ድዩ፣ ናይ ስራሕ ድዩ፣ እቲ ናተይ ክእለት ወይ እቲ ናተይ ሓይሊ ከዓኒ ብዝያዳ በቲ ናተይ ቪድዮ ትፈልጥዎ። እቲ ዘይፈልጦ ከዓ ኣይፈልጦን እየ ዝብል። ዘይከውን ኣይነግረኩም እየ ኣነ። ሕጂ ንኣብነት እዚ ናይ መንግስቲ፣ እዚ ናይ ወረቃቅቲ ናይ ኣውስሌንዳሬት፣ ናይ ወፃእተኛታት ስደተኛታት ሕጊ፣ ሓቂ ክብለኩም ኣይተማሃርክዎን፣ 10 ግዜ እዩ ዝቀያየር። ስለዚ ስኒ ኣብኡታት ኢደይ ክእቱ ኣይክእልን እየ። ወርክሾፕ ይብለኩም ኣለኹ። በርከ ጠበቃ መፅያ ሽዑ ክተማኽረና፣ እቲ ሕቶ ናትኩም ክትምልሰልኩም። ናተይ ክሳይ ኣይኮነን። ኣብ ከምዚ ካልእ ኮረስፖንደንስ ናይ ገዛ ድዩ፣ ናይ ዕዳ ድዩ፣ ናይ ስራሕ ድዩ፣ ናይ ካሕሳ ድዩ፣ ናይ፣ ያ፣ ብዙሕ ኣርእስቲ እንድዒ ኣብኡ ረኣይዎ። እቲ ናተይ ሓይሊ እሱ ኢታት እዩ ብዝያዳ። ያ፣ ብዙሕ ኣርእስቲ ክሽፍን ይኽእል እየ ብሓፂሩ። ቀንዲ እቲ ኩሉ ትብዮ እኮ ቅሬታ ኮሊፈክ እምበር ኣብቲ ማሕበራዊ ህይወት ደሎ እዩ። ሕጂ ኣብቲ ማሕበራዊ ህይወት ደሎ ከዓ እንትሕን ፈቲሽካዮ ዳርጋ ተመሳሳሊ እዩ። ኣብኡ ረኽቦ እየ ዋላ ኣንፈት ይሕዝ እዩ እቲ ሰብ። ተረዲእኒ? ያ፣ ያ። ሕጂ እቲ ስቕ ኢልካ የድሊ። ገሊኦም ክንዲ ጎቦ ፀገም ሒዞም ከለዉ፣ ገሊኦም ከዓ ዘይትጠቅም ታኒካ ማይ ዘይተብል ፀገም ሒዞም ስቕ ኢሎም ደድልን ደድልን ንክዛረቡ እቲ ያ፣ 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 ያ። እንታይ ድዩ መሲልኩም? ኣነ ሕጂ ንኣብነት እዚኣ ቴሌግራም ብምንታይ ዲኻ ፈተያ? ሕጂ ንኣብነት ኣብኡ ቤቨርቡንግ ሓዲገልኩም ኣለኹ። ኣፕሊኬሽን ከመይ ጌርካ ስራሕ ክትረክብ፣ ኣብ ትካላት ቀጣ ክትፅሕፍ ከለኻ፣ ቅድሚ ሕጂ ቀደም ንሓደ ሰብ ከም ሓገዝ ዝፀሓፍ ኩሉ ንክንደይ ሰባት ቅድሚ ሕጂ ከም ሓገዝ ከምኡ ገይረ ካብኡ ናቱ ብዘይ ናቱ ሽም ደምሲሰ ገለ ኣብኡ ለጢፈ ኣለኹ። ተረዲኹምኒ? እስኻትኩም ሽዑ እቲ ሽምኩም እቲ ገለ ኡ ጌርኩም ናይ ክንዲጉን ደብዳቤ ሓዲገልኩም ኣለኹ። ከምዚ ቀጻሊ ሕቶ ዝመጻኒ ከማን ኣብ ሓደ ክህበኩም ኣነ ብናትኩም ጸገም እስከ ኖ፣ ኖ፣ እቲ ኣፍልጦ ንዓኹም ክህበኩም እየ ዝደሊ። ብሓጺሩ እቲ ናተይ ዕላማ እቲ ኣፍልጦ ቀልጢፉ ናብ ኩሉ ሕብረተሰብ ክበጽሕ ብኸምኡ እየ ከማን መብዛሕትኡ እዚ ኩሉ ቲክቶክ ዘሎ ኣብ ዩቱብ ጥራይ እንተዝገብሮ ምስ ሓሸኒ ነይሩ ንዓይ። ግን እቲ ሰብ ከማን ቀልጢፉ እቲ ኣፍልጦ ክህልዎ እቲአን ሓፀርቲ ቪድዮ ዳርጋ ኩሉ እቲ ሓፂር ቪድዮ ክሳብ ቀረባ ግዜ ኣብ ቲክቶክ ጥራይ፣ ኣብ ክልቲኡ እየ ዝዝርግሖ ነይረ። ኣነ ከምዚ ብኢኮኖሚክሊ ግን ኖ፣ ኖ፣ እንታይ ገዲስኒ ቲክቶክ፣ እንታይ ውፅኢት ኣለኒ ኢለ ኣብ ዩቱብ ጥራይ ክዝርግሖ ምኽኣልኩ ነይረ። ኣነስኒ እንድዒ ብኩሉ መገዲ እቲ ናተይ ሕልና ዘፍቅደለይ ይገብር ኣለኹ። ግን እቲ ሰብ ግን እንድሕር ናይ ቲክቶክ ጥራይ ዝርኢ፣ እንታይ ኣምሲለ ክስታይ ክርኢ፣ እንታይ ኣምሲለ ክስታይ ክርኢ እንድሕር ኢሉ፣ እቲ ዩቱብ ኢሉ ንዓይ ኮነን ዝቐፅዓኒ፣ ንነብሱ እዩ ዝቐፅዓ ዘሎ። ፕርከ ኣብኡ ናይ ገንዘብካ ከመይ ጌርካ ናይ ታክስስ እንታይ ዝበሃል ታክስ ዝኸፈልካዮ እንታይ ግብሪ ከመይ ከም ትመልሶ። ሕጂ ንኣብነት እዚ ኩሉ ናይ ሬስት ኣንቫልት ናይ ጠበቃ ዘለኩም፣ ሕጂ ከማን ሓደ ሓውና ሰዲድለይ ነይሩ ዓንተ ወይ፣ ናይ ጠበቃ መዓት ኣሽሓት ክስታይ መፂዎ ሬሽኑ ማለት ብዙሕ፣ ኣሎራ ኣብቲ ሽቶያ ኣክሊያኹም ክትገብሮ ትኽእል ኢኻ ኢለዮ ማለት እዩ። ማለት ስኒ፣ ናይ ስራሕ ድዩ ናይ ካልእ ድዩ ስኒ ክትፍትኑ ትኽእሉ ኢኹም። ናይ ስራሕ ሶቪዞ ይምለሰልካ እዩ። ከምኡ ከዓ ትምህርቲ እንድሕር ወሲኽኩም መፅሓፍቲ ገዚእኩም ኩሉ መዓት ኣሎ። ግን እቲ ሰብ በቃ እቲ ሕቶ ናቱ ጥራይ እዩ ዝደሊ። ኣነ ከዓ ሕጂ እቲ ከም ክላስ ዓይነት እዩ። እቲ ናይ ሕጂ ንኣብነት ክንደይ ሰባት ኢሎምኒ ከማን እቲ ናይ ቁጠባ ዝገበርክዎ ኮምፕሊኬትድ እዩ ንህብረተሰብና። እዚስ ክሰምዕዎ ከቢድ እዩ ወይ ክረድእዎ። ስለዚ ክጠቕመኩም ተስፋ ይገብር ኣሕዋተይ። እቲ ቴሌግራም ብኸምኡ እየ ወይ ጀርመን ክላስ፣ ሕጂ ጀርመን ቋንቋ ንባዕሉ ቀሊል ኣይኮነን ንዓኹም ንገሊኹም። ኣብ ከምኡ ከማን ብዙሕ ክትገብር ምኽኣልካ፣ ግን ከምዚ ዝብለኩም ዘለኹ፣ ያ፣ ዊን ዊን ሲትዌሽን ክኸውን ኣለዎ። ዊን ዊን ሲትዌሽን ሓደ ሰብ ኩሉ ግዜ ኤኒ ታይም ክትረኽብዎ ኣብ ድላይኩም ግዜ ክትምልሰልኩም ዘይኮነስ እሱ ኸ እንታይ ኣለዎ? ዊን ዊን ሲትዌሽን፣ ዊን ዊን እንታይ እዩ? ክልቴኻ ክትኸስበሉ ኣለካ። በቃ እሳይ ኣቲኣ ናተይ መልእኽቲ። ሓደ እስኻ ከሲብካ እቲኣ ሕቶኻ መሊሰልካ፣ ነሽሓት ከምኡ ካልኦት ከዓ ንመን እዩ እሞ ዝጠቅም? ንዓኻ ጥራይ፣ ነቲ ሕብረተሰብ ጥራይ ኣይኮንኩን ዝጠቅም ዘለኹ፣ ንሓደ ሰብ እየ ዝጠቅም ዘለኹ። ብውሽጢ ብውሽጢ ትብሉ ዘለኹም ከዓ ንካብ ኩሉ ብውሽጢ ሰዓታት ዝሓዝኩምኒ ክሳብ ሕጂ። ኤኒወይ ደሓን፣ መን እዩ ካልእ? ሳሙኤል ኣይተዛረበን። ኣነ ባተ? እኮ ካብቲ ዝገርመኒ ነገር በቃ ራእዮም ሕጂ እቲ ኮመንት እንደ ዘለኹ ያ። ብጣዕሚ ኢኻ በቃ ትስሕቅ። ከመይ እንታይ ክትብሎ ትኽእል እንዲ? ያ፣ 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 ያ። ናይን፣ እንታይ ድዩ እዚኦም? ውይ፣ ሸሞንተ ፎሎዋ፣ እዚ ተኽለ ዝብል ዘሎ መስኪናይ። ሸሞንተ ፎሎዋ። ሕጂ ንዓይ ነዚኣ ኮመንት ኢልካ ዲኻ ከፊትካ? ወይ ሓወይ እስከ ኺድ። ሲስተር፣ እዚ ጉዳይ ኣራስነኪ ዘሎ ሰብ ዳ ክፅሕፈልክን እዩ ብታሕቲ። ኣነ ብሩክ መዓልቲ። ኖ ኖ፣ ናይ ናይ ግን እቲ ክስታይ ኖ ኖ ኖ ኖ መስትያት ክትዛረብ ኣለካ። ዋላ እቲ ዝፅሕፍ ዘሎ ኣብ ሕልንኡ መፍትሕ ኣለዎ። ተረዲእካ? ትፈልጦም ዲኻ? ተክለ ዝኾነ ሰብ ኣይንመልሰሎ። ዝኾነ ሰብ ክፃረፍ ክእል እዩ። ትምክያ ዘርብና ዘሎ ሶሪ ግን ምሻሎ ዝኾነ ሰብ ብዘይ ሕልና ዝኸይድ ፍጡር የለን። ምናልባት ኣእዳዉ ክውርውራ ክእል እየን እቲ ዝፀሓፍ ቃላት ስለ ዝኾነ። ኣእምሮ ግን ነፍሲ ወከፍ ብኣእምሮ ድኸይድ ሰብ እዩ ዘለና። ካብ ገዝኡ ወፂኡ ብእዮሪ ዝጠፍእ ሰብ የለን። ትኽክል። ዋላ ኣድጊ ጥፊኡ ንስደት መፀ ክኾን። ኣቐንየልና ድሓን ምሸትና ግበር ደቂ ዓበይቲ። ኣቐንየልና ሲስተር ካብ ኩሉ። Anyway ድሓን ነለይ ንዓኹም ከማን it's okay። እወ መን ኢኻ? ጉዳይ ተረዲእኻኒ ኣለኻ። እዚ መን ሽሙ ዝወረደ ከማን ናይ ቀደም ኣሚልከ ኣጋጣሚ ተራኸብናን እምበር ብገለ ብኸማን ተደዋዊልና ነርና። ዋይ ርኢኻ፣ ካብቲኦም ቀዳሞት ዕድለኛታት ኢኻ። ምስ ክንደይ ድየ ተደዋዊለ? እስኪ ኣየናይ ዓዲ ኢኻ ክዝክረካ መታን? ኣብ ጀርመን ኣነ ግን ሓፈሻዊ እስከ ያ። ቅድሚ ዓመት ድዩ ኣይነው እንድዕሉ ክሪኦ ድሓን ኣብቲ ቲክቶክ ኣሎ ከማን ተፀሓሒፍና። እወ ግን ብምንታይ ኢኻ ተፀሓሒፍና ነርና? ኣበየናይ ዓዲ ኣለኻ? ተደዋዊልና ኢልካ ምሽ? ኣብ ሽለስቪግ ሆልሽታይን እየ ዘለኹ ኣነ። ኣሎራ ፅናሕ ሞ ሽለስቪግ ሆልሽታይን ናይ ስራሕ እዩ ነይሩ ናትካ ምሽ ዶ? ያ ያ ዘኪርካ ኣለኹ። ያ ያ ተረዲእኒ። ሽለስቪግ ሆልሽታይን ናይ ስራሕ እያ ነይራ። እወ እወ ከማን ግን ኣይነገርካንን እኳ ከመይ ወዲኡ ግን ፀሓፈለይ እስከ ዋትስኣፕ ኣለካ ናተይ። ፐርከ ኣነ እቲ ከምዛ ሓውና ክብላ ዝፀንሐ ኣለና ነታ ቆፂሮምኻ ጥራይ ስኒ ልሕፁፅኻ ካልእ ዳታይ ኣላ ናብ ጠበቓ ሲ ኣይኮነን ንስኺ ከምዚ ተገቲርኪ ትብዮ ዘለኺ መብርሂታት ስኒ ነታ ቆፀራ ናይ ፍርቂ ሰዓት ዘይትኣክል እንታይ ይወስዱ ኩሉ ዝፈልጦ እዩ ደሎ እዩ ዝፈልጦ ወይ ከዓ ከምኡ ዝገበረ ኣብቲ ህይወት ደሎ ፍኸይድ ንፍርቂ ሰዓት 50 ቅርሺ 100 ቅርሺ ትኸፍል ተወዲያ ኣብ ከም ዘሎ ብልኩ ኣልሰላማ። እሱስ ከምኡ እዩ። ያ ያ ግን ኣብዚ ዓዲ ክነግረካ ሓወይ ጉደይ እቲ ንዓና እዩ ኖርማል ዘይኮነና እምበር ፐርከ ንሕና በቲ ሚኒመም ዌጅ ስለ ንፈልጦ እቲ ናይ ሰዓት ኣባ ኖርማል ምሁር እንድሕር ኮንካ ትምህርቲ እንድሕር ኣለካ ያ እቲ ናትካ እቶት እቲ ናትካ ትሓቶ ንሰዓት ብዙሕ እዩ። ተረዲኻኒ? እዚ ኖርማል እዩ ፐርከ ከምኡ እዩ። ጠበቓ ድዩ ዝኾነ እቲ ኣፍልጦ ዘለዎ ስኒ እዚኣ ምትርጓም ንባዕላ ሕተታ ረኣያ ንምትርጓም ሕጂ ካብቲኣ ገዛኻ ክትወፅእ ከለኻ መገዲ ዝኣክል ኣብኡ ዘለኻዮ ያ ክንደይ ኣሽሓት እዮም ዝኸፍሉኻ። እቲኣ ምትርጓም ክልተ ቋንቋ ስለ ትኽእል ብዘይ ክስታይ ብዘይ ምኽርን ገለን ተረዲእኻኒ። ስለዚስ ኖርማል እዩ ክብለካ ይደሊ። እሱ እዩ እቲ ክስታይ፣ እሱ እዩ ከዓ እቲ ፍልሊ። ያ በቃ ኣነ ሓንቲ ክብላ ዝደሊ ኣጆኺ ትሕመቒ፣ ዓቕሊ ሃብኪ፣ ዓቕሊ ሃብኪ ንዓኺ ከዓኒ። ምክንያቱ እሱ እዩ ኩሉ ግዜ ተደጋጋሚ ወጮ ተገምጠልካዮ ወጮ ሕማቕ ሰብ ኩሉ ግዜ ጥዑም ኣምፅኒ። ያ ያ። ነቶም ደለዉ ሓደ ቁኑዓት ሓደ ክልተ ሒዝኪ ምጉዓዝ ተስፋ ኣይትቑረፂ። ኣለና ደሓን ኣብ ዝኾነ ኣጋጣሚ ኣቲና ከም ዝኽእቱ ከለኺ። ያ thank you, thank you, thank you። ጉደይ። ብሩኽ ለይቲ። ኦኬ። ብሩኽ ለይቲ። ያ ሰሰናይ ንኹላትና። ሕራይ ባይ ባይ ባይ። ቻው ቻው። Thank you። ኦኬ። እዚኦም ክልተ ድሕሪኡ ሰብ ኣይእቱን እየ። ሳሙኤል ተኽለ ኡን ሚኪ ስቱድዮ ፐርከ ቁሪ ኣሎ። ሃይ። ከመይ ውዒልኪ? ከመይ ቀኒኺ? ጉድ። ነዊሕ እዋን ጌርና እኳ ተራኺብና ኣይንፈልጥና፣ ሕጂ ንመጀመርታ እዋን ንመፅእ ዘለኹ። ኦኬ። ሳሙኤል ተኽለ እያ። ኦኬ። ኣብ ኮመንት ጥራይ ትፅሕፍ ነይረ። ኦኬ። እምበር መፂኻ ኣይትፈልጥን ኢኻ ኣብዚ ምሽ? ይሰምዓኪ ጥራይ፣ ይከታተለኪ ጥራይ። ኦኬ፣ ፅቡቕ። ኦኬ። ሕጂስ ዳርጋ ሕርቕ ኢልኪ ክትዛረብ ፀኒሕኪ እሞ መሰል ዝፀርፉን መሰል ዘይፃረፉን ከዓ ገለ ከዓ ዝፃረፈላን ዘይፃረፈላን ሰብ ኮ ዝሓላ ኢላ እንዳኣክበስ ከዓስ ነቶም ዝፀረፉ ብያ ትብልዮም ኣለኹም ይትገደስሎም ደሓን። እሱስ ሓቅኻ ግን ብጣዕሚ ዲስትራክት እዮም ዝገብሩኻ። ኤጋል ግን ደሓን ኣብቲ ወርክሾፕ ሕቶ ኣለካ? ካብቲ ክሳይ እንዲዮም እንዳውፁና። ሶሪ ያ። ና ና ና ና፣ ሽግር የብሉን። ኣነ እኳ ወርክሾፕ ሓቂ ሓይሽ ሕቶ የብለይን፣ ግን ንእሽተይ ጉዳይ ነይራትንስ ምናልባት ኣብዚ ይፍቀድ ድዩ ኣይፍቀድና I don't know። Nein, ich möchte das nicht mehr. Nein. ኣነ ድሕሪ ሕጂ እቲ ኣገባብ ክንደይ ሻብ ኣብቲ ቪድዮ ገሊፀዮ እየ። ኣብዚ ላይፍ ክኣቱ ከለኹ ወርክሾፕ ሕቶ ዘለዎ እያ ነይራ ሎሚ። በቃ እሳ እያ ነይራ። ሰብ ከዓኒ ሕቶ ዘለዎ ኣይመስልን እዩ ዘሎ ወይ ኣይረኣይዎን። ኣብዚ ታሕቲ ብኣየናይ ወርክሾፕ ክትብል ፀኒሓ ቀፃሊ ሓንቲ። ግን ክኸልፎ ይደለኹ ነቲ ሰብ ዝዛረብ ዝነበረ ወይ ንባዕለይ ከዓ ካልእ ዘረባ ሒዘ ፀኒሐ፣ ግን ከንብቦ ፀኒሐ። ስለዚ እቲ ወርክሾፕ ኣብቲ ዩቲዩብ ረኣይዎ ይሕዋተይ ክብለኩም ይደሊ። And ካልእ ከዓኒ ዝኾነ ሕቶ እንድሕር ኣለካ ኣብቲ ዩቲዩብ ኢኻ ትሓድጎ፣ ኣብቲ ኮመንት ሴክሽን። ኣብቲ ኮመንት ሴክሽን ድሕር ሓዲግካ ካባይ ኣይኮንካ ናይ ግድን መልሲ ትፅበይ፣ ካብ ካልኦት ክምልሱልካ ክእሉ እዮም። ወይ ኣነ ከማን ኣጋጣሚ ወይ ካልእ ቪድዮ ይሰርሕ ኸውን ወይ እቲ ቪድዮ ኣበይ ከም ዘሎ ክነግረካ ክእል። ኣርእስቲ እሞ ንገረኒ፣ ምናልባት እቲ ቪድዮ ከማን ድሮ ኣሎ። ናተይ እንታይ መስለኪ? ኣይምልሶን እየ ግን፣ ኣይምልሶን እየ ካብ ብሕጂ ክብለካ። ያ፣ እወ፣ ይሕፅር ኣቢልካ እቲኣ ሕቶ ጥራይ፣ ኣርእስቲ ወይ እቲኣ ሕቶ። ናተይ ሲ ናይ ጠበቃ መኪና ነይራትኒ ሲ ኣብ ቤት ፍርዲ ምስ ከድና ኣነ ተዓዊተ ማለት እዩ። ሕጂ እቲ ቤት ፍርዲ እታ ማኪና ናብ ዋናኣ ክመልሳ፣ እቲ ዋና ማኪና ከዓ ገንዘበይ ክመልሰለይ ወሲኑ ማለት እዩ። ኦኬ። ሕጂ ካብ ዝውስንስ ዳርጋ 6 ወርሒ ኮይኑ። ሎም ፅባሕ እንዳተባሃለስ እታ ማኪና ገንዘበይ ክመልሰለይ ኣይከኣለ፣ ኣነ ከዓ መኪንኡ ክመልሰሉ ይከኣልኩ፣ ምክንያቱ ገንዘበይ ስለ ዘይሃበኒ። ንጠበቃ ቀፃሊ ኢለ ሓቶ፣ ኣይመለሰለይን፣ ኣይመለሰለይን ጥራይ ድብለኒ። ሕጂ እንታይ እያ እታ ፀገም፣ እንታይ ክብል ይኽእል ወይ እንታይ ዝኾነ ሓሳብ ኣለክ እዚ ወይ ርእይቶ ኣለክ ክብለክ ኢለ። ኣክሶ፣ ዋ፣ ጠበቃ ዝኣክል ሒዝካስ እሱ ኸ ወላ ሓደ የብለካን ማለት እዩ? ኣይመለሰለይን ጥራይ ድብለኒ። እንታይ እታ ዘይመለሰለይን ክፈልጦ ኣይከኣልኩን። ታስስ። ያ፣ እሱ እንድዩ እቲ ጠበቃ ክትረኽቡ ከለኹም በጃኹም ይሕዋተይ፣ ጠበቃ ክትመርፁ ከለኹም ፅቡቅ ጌርኩም ምረፁ። ቅድሚ ኣብ ዕዳ ምእታውኩም ኦዳ ቫይል መብዛሕትኦም ጠበቃ ሽበያ ማለት ስኒ እኩል ስራሕ ኣለዎም ንዕኦም። እዚ ሕጂ ኡንኢንትረሳንት እዩ። ከምዚ ንኣሽቱ ኬስስ ንዖም ኡንኢንትረሳንት እዩ። እቲ ጠበቃ እዩ ወሳኒ። ካብ ብልቡ ኖርማል ስኒ ሓቂ ሓይሽ እሱ ክፅሕፈሉ ነይርዎ ክመልሶ ከሎ። ኦዳ እሱ እዩ ከማኽረካ ዝግብኦ። ኣነ ብላይፍ ኣትየ ኮንኩን ክብለካ ዝግብኣኒ። ሓቂ ሓይሽ ግልብጥሽ እዩ እዚ ኪደ ክብለካ። ኖርማላቫይዘ ፍሪስት ክህቦ ኣለዎ። ፍሪስት ክሳብ ክንድዚ፣ ክሳብ ዕለት ክንድዚ ኢሉ ክህቦ ኣለዎ። ኡንዳን እቲ ፍሪስት እንድሕር ዘየኽበሮ፣ ዳን መሊስካ ከዓ ካልእ ቀልጢፍካ ክስታይ ክትገብር ትኽእል ኢኻ። ኣብ ኣስኻ ገንዘብካ ኦዳ ክስታይ ከማን ይግበር እዩ ኖርማል። በቲኣ ዕለት ክንድዚ፣ ዕለት ክንድዚ እንድሕር ዘይተመለስካያ፣ እዚኣ ርኢኻ የማኽረካ ኣለኹ ሕጂ። Das ist es. Ich möchte das alles eigentlich gar nicht mehr. Ja, das ist es, weil ኣነ ሽዑ ኣውቶማቲክሊ ኩሉ እየ ክስታይ። ሕጂ እዚኣ ክውድኣ እየ፣ aber das ist nicht mein Plan ኣብዚ መፅአ በብሓደ ክስታይ ክገብር። Also eigentlich ከምቲ ኣነ ዝፈልጦ፣ እንታይ ክትብሎም ኣለካ? እቲ ገንዘብ ሕጂ ንኣብነት ደሓን 10,000 ንበሎ። እዘን 10,000 ከዓኒ ክሳብ ክንድዚ ዕለት እንድሕር ዘይመለስካሉ ገንዘብ ወለድ ይወልድ እዩ። ከምኡ ፅሒፍሉ ዶ? ያው መቕፃዕቲ ኣለዎ፣ ቤት ፍርዲ ዝወሰኖ ማለት እዩ። ምክንያቱ ክሳብ እንድሕር ደኣ፣ ክሳብ እዛ ሕጂ፣ ክሳብ ትፍረድ ዳርጋ ዓመት እንድያ ወሲዳ፣ ክሳብ እቲ ኣለክ ምስ ናይዛ ዓዲ ትፈልጢ ኢኺ፣ ኮለ መለ ገለ ስጋብ ዝብሉ። ካብኡ ግን ናይቲ ኩሉ ከፍሎ ፀንሐ፣ ብኮፋታ ማኪና ናይ ግብሪ ክትከፍል ፀንሐት፣ ኩሉ ምለሰሉ ዝብል ኣሎ። ኦኬ፣ ሕጂ ኣነ እሱ ዶ ይኮንኩ ደልየ፣ በቃ ማኪና ይውሰደለይ፣ ኣነ ከዓ ገንዘብ ይሕዝ፣ ካልእ ማኪና ክገዝእ። እዚኣ እያ እታ ናተይ ድሌት። ሕጅስ ያ፣ ስለምንታይ ኣባ እቲ ጠበቃ ናትካ እኳ እዩ ክብለካ ዘሎ፣ ኣነ ኣይኮንኩን። ማለት ስኒ ich meine፣ እንታይ ኢሉ እሱ ንዓኻ? Also ich meine፣ ሱቅ ክብል ከዓ ኣይክእልን እዩ። Eigentlich normalerweise ክምልሰልካ ኣሎ። ብቴሌፎን ዲኻ ትሓቶ ብኢሜይል? ብኢሜይል ዝሓቶ ኣሎ፣ እቲ ዝበዝሐ ከዓ ብኣካል ከይድና ማለት ኣብቲ ናቱ ቤት ፅሕፈት። እዚኣ ከዓ ጌጋ። ኣብ ክንደይ ቪድዮ ኢለ ብኣካል ኣይትኽዱ፣ ብቴሌፎን ኣይትግበሩ፣ ብኢሜይል ጥራይ ግበርዎ። እዚኣ ከዓ ኩላትና ናይ ሓበሻ ፅባሕ ንኮ ሕጂ እዚ ሰብ እዚ ፅባሕ ንኮ እዚ ማኪና ዝገዛእኻሉ በቃ ich bin pleite፣ Insolvenz anmelden ገይረ ወይ ዓደይ ተመሊሰ፣ መን ይፈልጥ ኣበይ ዓዲ ከም ዝኾነ፣ ኣብዚ ዓዲ የለኹን ኣይተሓዝን እየ ኢሉ ብኡ ገይሩ እንድሕር ጠፊኡ፣ እቲ ገንዘብካ ከዓ ጠፊኡ እዩ። እዚ ከዓ ፍለጦ። Deswegen እቲ ግዜ ወሳኒ እዩ። ጀርመናዊ ድዩ ወፃእተኛ እዩ? እቲያ ሰበይቱ ጀርመናዊት እያ፣ ንሱ ግን ወፃእተኛ እዩ። ያ፣ ቀንዲ ግን እሱ ግን ወፃእተኛ ኢልካዮ። ያ፣ ሓቀይ? ያ፣ መካይን ግን ይሸይጥ፣ ከምዚ ኣውቶ እንታይ እዮም ዝበሃሉ እዞም ሻሎ መካይን ይሸጡ ባባ ክስታይ ያ፣ ያ፣ ተረዲእኒ። እወ፣ ኣውቶሃንድል፣ ያ፣ ኣውቶሃንድል፣ ያ፣ PKW ሃንድል፣ ያ፣ እወ፣ ተረዲእኒ ኣለዎ። ያ፣ ኣውቶሄንድላ ይበሃሉ። ኣውቶሄንድላ፣ እዚኦም ጀርመን ክትመሃሩ ትደልዩ። ኣሎራ፣ ኖርማላቫይዝ እዚ ንዓይ ትሓተኒ ዘለኻስ ዘበን ግርምቢጥ እዩ። ብዙሓት ከዓ ከምኡ ይመፁኒ። ጠበቃይ ከምዚ ኢለዮስ ኣይሰምዓንን እዩ። እስኽስ እንታይ ትብልኒ? ዋይ፣ በጃኹም። እዚ ንባዕሉ ጌጋ እዩ። ግን እቲ ጠበቃ ከዓ ብምንታይ ዝመዝነኩም ሓደ ክትፈልጡ ዘለኩም ኩሉ ግዜ ጀርመን እንድሕር ዘይትኽእል ኮይንካ ኦልሬዲ ኣይግደሰልካን እዩ። ብርከ ብምንታይ ኢኻ ክትረትዖ ንዕኡ ከማን? ተረዲኻኒ? ኦልሬዲ ኩሉ ግዜ እቲ ቋንቋ ናቶም እንድሕር ዘይትኽእሎ ኮይንካ ንዕኡ እሱ ድላዩ ክገብር ከማን ቀሊል እዩ። ብርከ እስኻ ስኒ ይፈልጥ እዩ ኣፍልጦ ከም ዘይብልካ፣ you know፣ ተረዲኻና ኣባህላይ? ያ፣ ያ፣ ፅቡቅ። ያ፣ እቲ ደረጃ ናትካ ታሕቲ እዩ። ንዓኻስ ክንድዚ ሓደ ጀርመናዊ ክሓቶ ከሎ ኢሜይል ክፅሕፈሉን እስኻ ክፅሕፈሉን ኣውቶማቲክሊ እቲ ጀርመን የፍርሖ ዝያዳ ካብ እስኻ። እዚ ሓቂ እዩ። ተረዲኻኒ? ኣንኳይ ኣነ ኸማን ሽም ናይ ትግርኛ እዩ ዘለኒ፣ ሽም ኣቦይ። ኦልሬዲ በቲኣ ሽምካ ጥራይ ኦልሬዲ ኣብ ዝኸድካዮ ኣብ ስራሕ ድዩ ገለ ኣይተስምዖም ኒኻ። ተረዲኻኒ? ስለዚ ናትካ ጌጋ እንታይ እዩ ኣብዚ? ብኣካል እየ ከይደዮም ኢልካኒ፣ ብቴሌፎን። እዚ ከዓ መብዛሕትኡ ጌጋ እዩ። ብኢሜይል ጥራይ ክትፅሕፈሉ ኣለካ። እንዳን እቲ ኢሜይል ዝፀሓፈልካ ከዓኒ ክትሪኦ ኣለካ እንታይ እዩ ፅሒፍለይ። እንድ እቲ ኢሜይል ክፅሕፎ ከሎ ከዓ ፅፉፍ ጀርመን ክትዛረብ ኖ። ስለምንታይ? ሃሎ፣ guten Abend፣ guten Abend። እዚ ስለምንታይ እዚ ከዓ ኣገዳሲ? ስለ ፅባሕ ንኮ ንዕኡ ኸማን ክትከሶ ትኽእል ኢኻ። ሕጂ ንኣብነት እዚ ሰብ እዚ ኣብ ካልእ ዓዲ ወዲ ቱርክ እንድሕር ኮይኑ ናብ ቱርክ እንድሕር ሃዲሙ እንታይ ክትገብሮ ኢኻ? ብምንታይ ክትረኽቦ ኢኻ? ንዕኡ ክትረትዖ ኢኻ፣ ክትረኽቦ ኢኻ። ወይ ድማ ንኢንሶልቨንስ ትፈልጦ ዲኻ? ኣብ ካልእ ቪድዮታት ገሊፀ ኣለኹ እዚኢታት። ትፈልጦ ዲኻ? I don't know፣ ኣይፈለጥኩም። እንታይ ማለት እዩ? ያ፣ በቃ ኣነስኒ ወላ ሓደ ጭራሽ ገንዘብ የብለይን። በቃ ኣነስ ሓደ ክህበካ ኣይክእልን እየ፣ ማኪና መሊስካለይ ኸማን ክህበካ ኣይክእልን እየ እንድሕር ኢልካ ኣሸጋሪ እዩ። ወይ እቲ ናቱ ዕዳጋ ምሽ ኖ ኣውቶ ሃንድል እዩ። Das ist gewerblich። እዚ ኸማን ፍልልይ ኣሎ። ፕራይቨት እንድሕር ዘይኮነ ፕራይቨት ኣይኮንኳን ገዚእኻዮ፣ ካብቲ ናቱ ትካል ኢኻ ገዚእኻ። እዚ ኸማን ዓብ ፍልልይ ኣሎ። ፕርከ ካብ ትካል ክትገዝእ ከለኻ ከዓ ጋራንቲ ኣለዎም። ኣሎራ ሕጂ ግን ስቲል እቲ ትካል እንድሕር ፋይት ይበሃል ብፈረንሳ፣ እዚ ብክስታይ ከዓኒ እንታይ ዝበሃል፣ ያ ኢንሶልቨንስ፣ እዚ በቃ እቲ ትካል ስኒ ክዓፅዎ እየ፣ ከሲረ ክሳራ ገይረ ኣለኹ በቃ፣ ስለዚ እቲ ትካል ክዕፀው እንድሕር ኢልካ እስኻ ወላ ሓደ ኣጋባብ የብልካን ገንዘብካ ክትረኽቦ። በርከ እቲኣ ትካል የላን ኣብዚ ብሂወታ፣ በርከ ተዓፅያ እያ እቲኣ ትካል። ሽዑ እስኻ ኢንሶልቨንስ ሪሲኮ ኣለካ። ኣብዚ እዋን እዚ ዓብዪ ኢንሶልቨንስ ሪሲኮ ኣለካ ማለት ስኒ ክዓፅው እዮም ማለት ኣይኮነን፣ ግን እቲ ዕድል እንድሕር ተዓፅዮ ገንዘብካ ከማን ጠፊኡ እዩ። ማኪናኻ ወይ ትሕዛ ወይ ንኻልእ ትሸጣ፣ በቃ ቻው። እዚኣ እያ እቲኣ ክስታይ፣ ተረዲእኻኒ? ስለዚ እስኻ ናትና ጌጋ እንታይ እዩ? ብቴሌፎን ብኣካል ትኸድዎም 10 ግዜ ከመይ ገይሮም ወላ ሓደ ክትረትዕዎም ኣይትኽእሉ ኢኹም። ፅባሕ ንኮ ሽዑ ከማን ነቲ ጠበቓ ክትፅሕፈሉ እንድሕር ፀኒሕካ ግን እቲ ጠበቓ እሱ እዩ ክሕተት ሽዑ። ስለምንታይ እስኻ እሞ ገለ ዘይገበርካ? ነቲ ጠበቓ ኸ ናቱ ሬሽንን ኩሉ ከፊልካዮ ዲኻ እስኻ? ከመይ መስለኪ፣ መጀመርያ ኣብቲ ክጅምር ከሎ ልክዕ ከፊለ፣ ዳሕራይ ኣብቲ ምስ ተዓወትኩ ግን እቲ ገንዘቡ ይመለሰሉ ዝብል ፅሑፍ ኣሎ ናይ ቤት ፍርዲ ናይ ማለት እዩ። ኦኬ፣ ሕራይ ኢሎም ወዲኦም ማለት። ሕጂ ብድሕሪኡ ከም ዝበልክዮ ኢሜይል ፅሒፈሉ እየ፣ እንታይ ክገብር ኣለኒ። ሓንቲ ግዜ ቆፂርኒ ዘሎ ኣብ 6 ወርሒ ማለት እዩ። ንክወስዳ ማለት ኣይመፀን ኣብታ መዓልቲ። ኢሜይል ከዓ ፅሒፍናሉ። ኢሜይል ምፅሓፈነ ጠበቃ ከዓ ኣይመለሰለይን ከዓ ኢልና። እንታይ ኣይመለሰለይን እኮ ንዓና ምርዳእ ተኣብና ዘላ። እንታይ ማለት ይመለሰለይን? እንታይ ኮይኑ ዘይምልሰልካ? እንታይ ደኣ ንመን ደኣ ምልሰልካ ደኣ? ገለ ኣብዚ ፅንፅዋይ ዝኾነ ንዓይ ምርዳእ ስእንኒ ማለት እዩ። Nein, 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 das geht nicht. Normalerweise እዚ ጥቡቕ ጀርመን ዝኽእል ከምቲ ኣነ ዘረዳእካ ዘለኹ ገይሩ፣ ስማዕ፣ ኣነ እዚ ጉዳይ እዚ ካብዚ ንላዕሊ ክቕበሎ ይክእልኒ፣ እንታይ ኢና ክንገብር? ኣነ ገንዘበይ እየ ዝደሊ፣ እቲ ሪስክ ስኒ ኣነ ጥራይ ተሰኪመዮ ዘለኹ፣ ገንዘበይ ክጠፍእ ኣይደልዮን እየ። ሓዲኡ ኣፍልጠኒ፣ ፍሪስ ከዓ ግበረሉ። እቲ ፕርከ ንዓኻ ወላ ሓደ ኣይሕግዘካን እዩ። እንድሕር እቲ ሰብ ብሕጂ ዝመፅእ ዘሎ ዕዳ እቲ ገንዘብ ወለድ ፈጢሩ እንድሕር እሱ ዘየፍርሖ ኮይኑ ወላ ሓደ ኣይሕግዘካን እዩ። እንድሕር ብኡ ገይሩ ጠፊኡ እዚ ሰብ እዚ። እዚኢታት ከዓ ይፍፀም እዩ። ገሊኦም ሰባት ኮነ ኢሎም ማለት እዚስ ብናትካ ሕጂ እንድዒ 10,000 ድያ ገሊኣ ትኸውን እቲኣ ማኪና ሓቀይ? ካብ 10,000 ኣይበዝሕን እዩ ሓቀይ? ወይ ተጋገ ሓቀይ? ያ እወ፣ እንተበዚሑስ 10,000 ንበሎ ደሓን። ን10,000 ኢሉ ስኒ ኣይሃድምን እዩ እዚ ሰብ። ያ 10,000 ንሓደ ትካል ዘለዎስ ወላ ሓደ፣ ተረዲእኻኒ? ከም 1,000 ንሓደ ፕራይቨት ሰብ እዩ ወይ 500 ማለት እዩ። ግን ብዙሕ ዕዳታት ከምኡ እንድሕር ኣለዎ መን ይፈልጥ ንመን ንመን እሱ ንሰብ ዝተፃወተ። ፐርከ እዚኦም ብሕልፊ እዚኦም ናይ ማኪና ከምኡ ወፃእተኛታት ዝገብሩ ሓቂ ሓይሽ ክጥንቀቕ ኣለካ ኣብኡ ኸማን። ፐርከ ብዙሓት ከምዚ ያ እንታይ እሞ ክብለካ እየ፣ እንታይ ዝበሃል ብትግርኛ እሞ፣ ከምዚ ያ ክስታይ እዮም እዚ፣ ብዙሕ ኣይእመኑን እዮም። ቀጠፍቲ እዮም፣ ቀጠፍቲ፣ ቀጠፍቲ ኣለዉ። እወ ሌባ፣ ያ ቀጠፍቲ ኣለዉ። ብሕልፊ ኣይሓፍሩን እዮም። ገሊኦም እቲ ኪሎ ሜተር ናብ ድሕሪት ይገብርዎ ዝተዘወረትሉ፣ ገሊኦም ኡንፋል I don't know፣ ብዙሕ ኣሎ፣ ብዙሕ ኣሎ። እዝን እዝን ክብል ኣይደልን እየ። ብኸምኡ by the way ንኹላትኩም ኣብዚኣ ከማኽረኩም ዝደሊ እንታይ እዩ፣ ሚእትን ገለን ቀደም እንታይ ነይሩ፣ 70 ድዩ? I don't know፣ ኣይዝክሮን እየ። ትሕቲ 100 እያ ነይራ መስለኒ ቀደም እንድሕር ዘይተጋገኹ፣ ወይ ሚእትን ገለን። ናብ ዴክራ ከይድኩም ዝኾነ ማኪና ትገዝኡ ስቕ ኢልኩም ኣይትእመኑ በጃኹም። ብሕልፊ ወፃእ ምኖ ካብ ኩሉ ሰብ፣ ሶሪ፣ ካብ ኩሉ ሰብ ኣይትእመኑ። እንድሕር ናይ ብሓቂ ደሊኹማ እሞ እዚኣ ማኪና እዚኣ ከፈትሽ ኣለኒ። ቀዳማይ ነገር ቲዩብ ዘለዋ ጥራይ፣ ካልኣይ ነገር ከዓኒ ቤሳ ክተፈትሽዋ መሊስኩም። ፕርካ ኣብ ከምዚ ከማን ብዙሕ ክስታይ ኣሎ፣ ተጠንቀቁ። ፕርካ ማኪና ማለት መሳርያ ማለት እዩ ኣብዚ ዓዲ። ፕርካ ረኣይዎ፣ ጀርመን ኣንሊሚትድ ኢኻ ትኸይድ፣ ክሳብ 200 ፔር ኣዋ ክትከይድ ትኽእል ኢኻ ኪሎ ሜተር። ተረዲኻኒ? 220 ኖርማል እዩ። ክንደይ ሰባት ኣለዎ? ልዕሊ 180 ዝዝውሩ። ስለዚ ሓደገኛ እዩ እዚ ሃይወይ ናይዚ ዓዲ። ኤቭሪ ኣብ ኣርባዕተ እስከ ኤቭሪ 4 ሰኮንድ፣ jede vierte Sekunde ድዩ? ገለ ከይጋገይ ቁፅርታት እምበር፣ ሓደ ሓደጋ ናይ ማኪና ኣሎ ብዛ ዓዲ። ያ፣ ኣብ 4 ሰኮንድ፣ ኣብ 4 ደቂቕ። ስለዚ ቀሊል ኣይኮነን። ተረዲኻኒ? ሕጂ ከማን ኣብዚ ቀረባ ግዜ ሰሚዕኩሞ ትኾኑ። ብጣዕሚ ሓደገኛ እዩ። ሓቂ ሓይሽ ሃይወይ ናይዚ ዓዲ ብጣዕሚ ቀሊል ኣይኮነን። ስለዚ ስኒ ከምዚአን ጥዑያት ማኪና ሒዝካ ጥራይ ኢኻ ክትዝውሮ ትኽእል ብሓፂሩ። ስለዚ ክትገዝኡ ከለኹም ዴክራ ዝበሃል ኣሎ። ንክንደይ ቅድሚ ሕጂ ከማን ፕራይቬት ከምኡ ኢለዮም ኣለኹ። ኣሎራ እዚ ናትካ ሕጂ ንዕፀዎ። ብዙሕ ነገር ካልእ ክርዳእኩም ምኸኣልኩ፣ ግን እዚ ኮነን መደበይ ነይሩ። ብዙሕ ከዓ ብነፃ ሕጂ ከማን ኣረዲኤካ ኣለኹ። በጃኹም ድሕሪ ሕጂ ከምኡ ያ ኣይደሊን እየ። ኣብቲ ኮመንት ሴክሽን ናይ ዩቲዩብ ትፅሕፉ ወይ ድማ ያ፣ ወይ ድማ ብውልቂ ከምዚ ደብዳቤ ፀሓፍለይ ድዩ ወይ ወትኤቨር፣ እዚ እዝን እዝን እንድሕር ኮይኑ ብውዕል ማለት እዩ። ብውዕል ክብለኩም ከሎ ከዓ እንድሕር ተሰማሚዕና ማለት እዩ፣ ኣቐዲምና ማለት እዩ። Genau። ያ፣ እዚ እቲ ክስታይ። ያ፣ በጃኹም ሬስፔክት ከዓ ግበርዎ ማለት ስኒ ካብ መጀመርያ ወርክሾፕ ጥራይ እንዳበልኩ ስቲል እቲኣ ናትኩም ሕቶ ኢኹም ክተምፅዋ ትደልዩ። እዚኣ ከዓ ኣይትርዳእን እንደ ትግርኛ እየ ዝዛረብ ዘለኹ ከዓ። Nein, nein, weil እቲ ሰብ die machen, was die wollen፣ መትሓዚ የብልናን። ሽዑ እቲ ሰብ ግን ከምዚ ግልፂ እንድሕር ከምኡ ኢልካዮ ከዓ ርኢኻዮ ኢኻ ዝብለካ። ስለዚ nein፣ እቲ ያ፣ ኤኒወይ ደሓን ይኣኽለና። ሕጂ ብሩኽ መዓልቲ። ናይ ወርክሾፕ ሕቶ የብልኩምን ከምዚ ዝተረድኣኒ። እቲኣ ናይ ወርክሾፕ ከዓኒ ኣብ ክስታይ ኣላትኩም እቲኣ ቪድዮ። ያ፣ ካልእ ኣለካ? ቅድሚ ሕጂ ከዓ ፅሒፍካለይ ዲኻ ነርካ? ብዋትስኣፕ ረኺብካ ንባስኻ? ነፅሒፈልክ ነይረ ግን ኣይመለስክን። Ja, hab ich einen Vertrag mit dir? ውዕል ኣለኒ። ኣበይ ዘይመለስኩ? ኣበይ ዘይመለስኩ? ሶሪ። ኣብኡ ኣብቲ መጀመርያ ክትጅምሪ ከለኺ፣ ሽዑ ክትጅምሪ ከለኹስ ኣነ ከዓ ጠበቃ ጅምር ነይረ ሽዑ እቲ እዋንቲ ሓበሬታታት ትህቦ ከለኹ ማለት እዩ። ዳርጋ ዩቲዩብ ኣየውፃኹን ከማን ነይርክ ዘይተጋግየ። ከውፅእ እየ ገለ መለ፣ ኦኬ፣ ክፍትኖ እየ፣ I don't know፣ ገለ መለ ብዙሕ ኣይፈልጥን እየ። ሽዑ ኣብ ቲክቶክ ክትወፅስ ትስከፍ ነይርክ ሽዑ እዋን መጀመርያ ዝነበረ ማለት እዩ። ኣብ ክስታይ ኮመንት፣ ኣብ ክስታይ ኢኻ ፅሒፍካለይ? ኣብ ዩቲዩብ ዲኻ ፅሒፍካለይ? ያ፣ ካብኡ ድሓር ኣብኡ ዝከብደኒ እዩ፣ ክፍትን እየ፣ ክፍትን እየ ኢልኪ ሓንቲ ንእሽተይ ፈቲንኪ ከይድኪ ሽዑ ቆሪፆም ቆሪፆም ከዓ ክስታይ ገይሮማ ማለት እዩ። Nein, das stimmt doch nicht። መን ከምኡ ቆሪፅዎ? እንታይ መን ቆሪፅዎ? ባዕልኺ ዲኺ ዋላ ካልእ ድዩ? I don't know። ናይ መጀመርታ እዋን ኢልክስ ኣቢልክያ ነይርኪ፣ ሸር ኢልክያ ነይርኪ። Nein, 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 nein። ናተይ ዝቆረፀ የለን ክሳብ ሕጂ። So interessant bin ich nicht, ja። ኢንትረሳንት ክሳብ ክንድዚ እኳ ኣይኮንኩን ኣነ ሓወይ። Nein፣ ዝቆረፀ የለን። Also nein, nein፣ ብጌጋ ርኢኻ ኣለኻ። Ich weiß es nicht። ናይ መን ኢኻ ርኢኻ? ዝተቆረፀ ናተይ ስእሊ የለን። I don't know። ቪድዮ ስእሊ ይኮንኩን፣ ቪድዮ እኮ። ያ፣ ኣባ ቪድዮ ኣው፣ ich weiß፣ እስከ ስደደለይ። ዝተቆረፀ እንድሕር ረኺብኩም እስከ ስደዱለይ። ኣነ እኳ ኩሉ ክሪኦ ባዕልኺ እኮ ኢኺ። እስኪ ንመጀመርታ እዋን ሃሎ ሰላም ኢልክስ ቆሪፅኪ፣ ንመጀመርታ እዋን ባዕልኺ እኮ ኢኹም ጌርክያ። ካብኡስ ኦኬ። Nein, echt? Ich weiß, okay, okay, ich weiß es nicht ትብላ ዘለኻ። Nein፣ መጀመርያ ክነግረካ 5 ሰዓት 4 ሰዓት ሰባት የማኽር ነይረ። በብሓደ ይኣትዉ ይወፁ ገለ። ያ፣ እሱ ኢታት ቪድዮ ግን leider ያ፣ ኣብዚ ክስታይ ኣይገበርኩዎን፣ ሴፍ ኣይገበርኩዎን፣ ክሪኦ ኣለኒ እንድዒ። ሶ ወይ ድማ ገሊኡ ሓንቲ ረኺበያ ነይረ፣ ኣፕሎድ ክገብራ ደልየ ኣብያትኒ ኣብቲ ዩቲዩብ። እንድዒ እንታይ ኮይኑ፣ auf jeden Fall ደሓን ክስታይ ብሓንሳብ ኣለና ይሕዋተይ። ናይ ወርክሾፕ ሕቶ እንድሕር ኣለኩም ኣብቲ ዩቲዩብ ሕደግዎ እሞ ኣብኡ ንራዳዳእ። ክስታይ እዚ ኣብዚ ከዓ ናይቲ ኣርእስቲ ናይዚኣ ሕቶ እየ ዝቕበሎም እንድሕር ኢለ ናቱ ጥራይና ንገብር። ግን እዚ ከዓ ጠቒሙኩም ክኸውን ተስፋ ይገብር ናይ ዝሓውና። ኣባ ነዊሕ ኣይትጸበይ፣ ሕጂ ኣይትጸበይ። 6 ወርሒ ድሮ ተጸቢኻ ኣሎራ ክንደይ ኢልካ ባኒ ወለድ ክንደይ ክኸፍል ኣለዎ እቲ ሰብ ሕጂ? ብሓፈሻ ናይ ወለድ ክንድዚ እኳ ኣይበለን፣ ግን እቲ ናይ ቤት ፍርዲ ኣብቲ ጽሑፍ ዘሎ ወለድ ክኸፍል ኣለዎ። ምክንያቱ እታ ማኪና ብኮፋ እያ ንኸፍለላ ጸኒሐ፣ ኣብ ገዛ እያ ኮፍ ኢላ ዘላ። ዳርጋ ዓመትን 6 ወርሕን ገይራ ኣላ ኮፍ ካብ ትብል ማለት እዩ፣ ካብ ዘይትዝወር። Aber normalerweise ist auch nicht ሕተቶ እዚኣ ከዓ መሊስካ ወለድ ክኸፍል ኣለዎ። ኖርማል ናይዚ እስኻ ካባኻ እስኻ ክትመልሰሉ ዝግብኣካ ወለድ ክኸፍል ኣለዎ። ያ ሱዳ ኦኬ። ኣነ ግን ብሓፈሻ እንታይ እየ፣ እቲ ገንዘብና ምሃበና፣ እቲ ናይ ወለድ ትብሎ ዘለኻ ከዓ ከም ብሓድሽ ገለመለ ኢና ኢልና፣ ግን ድሕር ደኣ ምድንጓይና ዘይተርፈናስ ኩሉ ምሉ ምለሶ ክብሎ ማለት እዩ። ከምኡ ዝበሃል ግን የለን እኳ። ኖርማላቫይዘ ኩሉ ግዜ መታን እንታይ ድዩ ትወለድ ምባልካ ገንዘብና ይሃበና እሞ ወረድ ከዓ ክንሪኦ ኢና ዝበሃል የለን። ኖርማላቫይዘ ምስቲ ገንዘብ እዩ ስለ ስኖ እንድሕር ከምኡ ኢልካዮ ዳን መሊሱ ክፅበዮ ወለድ ኣይከፍልን እየ ማለት እዩ እዩ ዝብል። መን እዩ ከምኡ ፅሒፍሉ? እቲ ወለድ ትብሎ ዝኳነ ከዓ ቀልጢፉ መታን ክትከፍለልካ እዩ። መን እዩ ከምኡ ኢልዎ? እቲ ጠበቃ ድዩ ኢልዎ? እስኻ ከምኡ ኢልካ? እቲ ቤት ፍርዲ ንዓይ ነቲ ናተይ ጠበቃ ማለት እዩ ክፈርድ ከሎ ክውድእ ከሎ ማለት እዩ። እቲ ገንዘብ ጥረ ገንዘብ ናይታ ማኪና ዋጋኣ ማለት እዩ። ኩሉ ክመልሶ ኣለዎ። ካልኣይ ከዓ ወለድ ምስ ወለዱ ክምለስ ኣለዎ ኢሉ ከዓ ወሲኑ ማለት እዩ። ኣብቲ ውሳነ ሕጂ ድሕሪ እቲ ውሳነ ደረጃ 6 ወርሒ ጌርና ኣለና። ኣይመለሰለይን፣ ኣይበለለይን፣ ከምዚ ዶ ከምዚ ዶ። እሞ ንሕና ዳ እንታይ ንኹን ዳ? ሓንቲ ግዜ ቅድሚ 2 ሰሙን ድያ 3 ሰሙን ኣቢላ ቆፀራ ጌርና ቀዳም መፂኡ ክወስዳ እታ ማኪና ገንዘብ ይክበኒ ማለት እዩ። ኣብኣ ከዓ ኣይመፀን። ስለምንታይ? በይንኻ? እወ፣ ኦኬ ኦኬ። ከዓ ወላ ሓንቲ ኣነ ከዓ ነቲ ጠበቃ ሓቲትናዮ ኣይመለሰለይን። 4 መዓልቲ ተፀበ፣ 2 መዓልቲ ተፀበ፣ ሶኒስ ክምለሰካ ረቡዕ በቃ ከም ዳለስ ዳርጋ ከይዳ ናብ ወርሓ ገዛ ቀሪበታ ዘረባ ማለት እዩ። ዘይወላ ሓደ። ኦኬ ኦኬ፣ ተረዲእኒ። ያ ክስታይ እዩ ሓወይ። ያ du musst aber aufpassen። ክንደይ እዩ እስከ ንገረኒ እንድሕር ክትነግረኒ ክኢልካ ብዚ። እቲ ገንዘብ ማለት ክድኸ? እወ እወ። ዋጋ እታ ማኪና 5 እዩ። ኦኬ ኦኬ፣ ደሓን እዩ እሞ ደሓን እዩ። ያ aber du musst schon aufpassen። ቀልጢፍካ ክትመልሶ ፈትን። ካብዚ ንላዕሊ ኣይትፀበይ። ምስ ሓደ ፅቡቅ ጀርመን ዝኽእል ነቲ ጠበቃ ፀሓፈሉ። Und dann weil 6 ወርሒስ ነዊሑ፣ ማራ ነዊሑ፣ ብጣዕሚ ነዊሑ። 6 ወርሒ ኣብዚ እዋን እዚ እቲ ገንዘብካ እንድሕር ፌስትጌልድ ኢልካ ኣቐሚጥካስ ክንደይ ገንዘብ ምስ ኣምፃልካ ነይሩ? ከምኡ እዮም ዝሓስቡ ፃዓዱ ከዓኒ። ሓንኳይ 5,000 ስኒ 5 ኦሮ ኣለቂሖምኻ በቲ ክስታይ እዮም ዝሓስቡ። ክንደይ ምስ ጥረየትለይ ነይራ። ከምኡ እዩ ናይዛ ዓዲ ክትፈልጡ ዘለኩም። ከምዚ ናይ ዓድና ኣይኮን። ንሓደ ሰብ ገንዘብ ኣለቂሕካዮ ድሕሪ 10 ዓመት ዝምልሰልካ። Und dann noch በቲኣ ከምቲኣ ዝሃብካዮ ከዓኒ። ናይ ናይ ከምኡ ዝበሃል የለን ኣብዚ ዓዲ፣ ተረዲእካኒ? ዝኾነ ዕዳ ከማን ብከምኡ እንዳበዝሐ እዩ ዝመፅእ ዘሎ። ስለዚ ያ ኤኒወይ ደሓን ንዕፀዋ እሞኒ ሓበሻ ድረስስ ከዓ ንብዚ ትሓተንላ ብምንታይ ክንረኽበኪ ንኽእል? ኣብቲ ቪድዮታተይ ኩሉ ገሊፀ ኣለኹ፣ ግን ንዓኺ ከማን ሓበሻ ድረስስ ክገልፀልኪ ይደሊ። ሓደ ሓደ ግበሪ ኣለኺ ዲኺ ገና ወይ ድሮ ወፂኺ? ከምዚ ባንሆፍ እንድዩ ዝገዛ ይኣትዉ ይወፁ እዮም። ሓበሻ ድረስ ኣለኺ ዲኺ ክምልሰልኪ ወይ ክሓድጎ? መልስላ ደሓን። እንታይ ትሰምዓካ ተልያ ምናልባት ቪወር ከይህልዋ ዘይብላ ከይትኾን። ያ ኣለዋ ኣለዋ፣ ርእየዮ እንዲ ፈትሸ ግን ደሓን ኣብኡ ከለኹ ጥራይ ክምልሰላ ሓደ ሓደ። ኦኬ፣ ብምንታይ ክንረኽበኪ ንኽእል? ወርክሾፕ ኣሎ፣ እሱ ረኣይዎ እንድሕር ዘገድሰኪ ኮይኑ። ኣብ ጀርመን እንድሕር ኣለኺ፣ ኣለኺ ግን መስለኒ እንድሕር ዘይተጋገኹ፣ I don't know። ኣብኡ ረኣዮ። እቲ ዩቲዩብ ፈትሽዮ፣ ኣይናይ ኣርእስቲ ክስታይ ይገብር። ኣብኡ ኩሉ ብዙሕ ሕቶታት በቲ ዩቲዩብ ቪድዮ ክምለሰልኪ ይኽእል እዩ። ወይ ድማ ኣብኡ ሕቶ ተሓድጊ፣ ሽዑ ሰብ ካልእ ሰብ ክምልሰልኪ ይኽእል እዩ። ወይ ኣነ ናይ ግድን ኣነ ኣይኮንኩን፣ ናይ ግድን ከዓ ክምልስ የብለይን። ከም ዝጠዓመኒ እሱ ከማን ወይ ቪድዮ ክሰርሕ እየ ወይ ኣብ ካልእ ቪድዮ ክገልፆ እየ። ቴሌግራም ፎሎ በልኒ፣ ኣብኡ ከማን ብዙሕ ሕቶታት ዝሓተትኩምኒ ይሓድገልኩም እየ። እዚ ከምዚ ተሓቲተ እሞ ከምዚ ከምዚ እዩ መልሲ ከማን ይብል እየ። ብብዝሒ እንዳ ሓንቲ ሕቶ መፅያትኒ ኣብቲ ቴሌግራም ስምዕዮ። ኤንድ ብውልቂ ግዜ ናተይ እንድሕር ደሊኺ ከዓኒ ብውዕል ኢኺ ትገብርዮ። እቲ ውዕል ከዓ እንድሕር ተሰማሚዕና ጥራይ ብዋጋ እዚኣ ጥራያ በቃ ከምዚ ያ und dann ያ እቲ ኣርእስቲ ከዓ ብሜሰንጀር ክትረኽብኒ ውዕል ክትገብሪ እንድሕር ደሊኺ ብሓፂሩ ያ እዚኣ ደብዳቤ ረኣይለይ ድዩ ኮረስፖንደንስ ኣለኒ ድዩ ድሓን እቲ ቪድዮ ናተይ ክነግረክን እዩ፣ እቲ ናተይ ኣፍልጦ ድዩ ክእለት ድዩ፣ ሽዕኡ ክስታይ ብውዕል ኢና ንገብሮ። እሱ ከዓ ይከኣል እዩ ማለት እዩ። ድሕሪ ሕጂ፣ ካብ ብሕጂ ማለት እዩ። ያ፣ ኦኬ፣ ሞኒ ይኣኽለና ይሕዋተይ። ሰሰናየ ትምንየልኩም። ኣይ ሆፕ ሳሙኤል መሊሰልካ ክኸውን። እኹል ድዩ ዝመልሲ? ያ፣ እኹል እዩ ከም ዝበልክዮ። ማለት እቲ ውሱን መዓልታት ጸሓፈሉ፣ ብኢሜይል ጥራይ ጸሓፈሉ፣ ብኣካል ኣይትስዶ፣ ብቴሌፎን ኣይትደውለሉ ኢልክኒ። ኦኬ። ያ፣ ንኩላትኩም ዝኾነ ኬዝ ዘለኩም ምስ ፊራ፣ እዚ ፋሹለ፣ ከምኡ ፋሹለ ብኣምሆይ ነይሩ ሓደ ከምኡ ኬዝ ገለ ዘለዎ፣ ምስ ዝኾነ ትካል ብፅሑፍ ኢኹም ትሰማምዑ። ንዓኻ ከዓኒ ናይዚኣ ዘማኸርኩኻ ኣየማኽርን እየ ዝበልኩ፣ በጃኻ ብዝከኣል መጠን ሎሚ፣ ብዝከኣል መጠን ክንደይ ቪድዮ ሞ ክብለካ እየ? I don't know። ክንደይ ቪድዮ ሞ ክብለካ እየ? እቲአን ደስ ዝበላኻ ቪድዮ ዝረኣኻየን ጠቓሚ ዝበልካየን፣ ክሳብ ሕጂ ክንደይ ቪድዮ ርኢኻ ትኸውን ናተይ? ካብ ሓሙሽተ እኳ ሪአ ኣለኹ። ኦኬ፣ እቲአን ሓሙሽተ፣ እቲአን ወይ ቅድሚ ሕጂ ወይ ብሕጂ ትሪአን ኩለን ዝረኣኻየን ጠቓምቲ ዝብላ፣ እዚኣ እያ እቲኣ ውዕል ናትና፣ ክፍሊት ናትካ እንካን ሃባን እዩ ንዓይ ዝርድኣኒ ኩሉ። ድሕሪ ሕጂ ሳሙኤል ተኽለ ኣብቲ ክስታይ ከዓ ትሓድገለይ። ኣብ ኢሞ ሼር ገይረልክ ኣለኹ፣ ኣብ ፌስቡክ ሼር ገይረልክ ኣለኹ። ኣነ ብዘይ ቀልዓለም እየ። እስኻ ምሽ ብዘይ ቀልዓለም እዚኣ መልስለይ ኢልካኒ። ኣነ ከዓኒ በል እዚ ከዓኒ ክምልሰልካ ኣይሓሰብኩን፣ ግን መሊሰልካ፣ ኩሉ ከዓ ብዙሕ ተዛሪበልካ። ኣሎራ፣ እቲአን ሓሙሽተ ቪድዮን ብሕጂ ትሪኦ ቪድዮ ቀጻሊ ነቲ ሕብረተሰብ ከም ዝበጽሖ ብኢሞ፣ ብፌስቡክ ድዩ፣ በቲ ዘለካ ሜድዩም፣ I don't know፣ ኢንስታግራም ድዩ ዘለካ፣ እንታይ ዘለካ ኣይፈልጥን እየ። ኣብዝን ኣብዝን ሼር ኢልካ ግን ብሽምካ ከዓ ሳሙኤል ተኽለ መታን ኣነ ክዝክሮ፣ ኦኬ፣ እዚ ክፍሊት ናቱ ዓጽዩ እዩ ክብለካ። እዋ፣ ልብሰርክ ይብል። የቐኒየለይ። ያ፣ thank you። I hope ግን ክሪኦ ሽምካ ናይ ብሓቂ በርከ ሓቂ ክብለካ ኣብዚኣ ከዓ መወዳእታ ክብለኩም ማንም ሰብ ከምኡ ንኩሎም እየ ዝሓቶም እዚኦም ዝሓገዝኮም። ኦኬ እዮም ዝብሉኒ፣ ግን ውሑዳት እዮም ከምኡ ገይሮም። Deswegen ኣብኣ ሽምካ ክሪኣ ተስፋ ይገብር። Please don't፣ ያ፣ ደስ ይብለኒ ማለት እዩ። እሺ? እንተዋ ልብሰርክ ክብላ። ኦኬ። ኧረ፣ ኩላትኩም ትርእይዎ ኣለኹ፣ ሳሙኤል ተኽለ ክትርእይዎ ኢኹም ኣብቲ ሼር ገይረልኪ ኣብዚ ክብለኒ። ምስክር 51 ሰባት ኣለዉ። ኦኬ በል። ኦኬ። ያ፣ ያ፣ ሎሚ ምስክር ዘለዋ፣ ምስክር ዘለዋ። ያ፣ ያ፣ ናይን። ኣነ እንታይ ተማሂረ እኳ ናይ ሕጂ ኣሕዋተይ፣ ብኸምኡ እየ፣ ከምኡ እምበር ቅድሚ ሕጂ ደኣ ኣነ ዝመፀ ድላዩ ሓቲቱ ይወፅእ፣ ድላዩ ተማኺሩ ይኸይድ። ወይ፣ ኦኬ። ኤኒወይ፣ ድሓን፣ ሰሰናይ ትምነየልኩም። ሕጂ ከማን መሲኡ ወፃኺ፣ ከም ተመለስኪ እየ። ኦኬ፣ ሕጂ ካልኦት ይሓቱ ኣለዉ ብታሕቲ። ወርክሾፕ፣ እቲ ቪድዮታት ረኣዮ። ዳዊት ሓወይ፣ ሶሪ፣ ይቕሬታ፣ ደስ ምስ በለኒ ኣብዚ ንዓኻ ከማን ክፅውዓካ፣ ግን das geht nicht። ሱፍ ኢለ፣ ነዊሕ ቁሪ ከዓ መይተ ሕጂ። ይኣኽለና። ሶሪ፣ ኔክስት ታይም ዳዊት ሓወይ። ሎሚ ቅነ ክኣቱ እየ መሊሰ። ኣብቲ ወርክሾፕ፣ ናይቲ ወርክሾፕ ሕቶ ዘለኩም ከዓ ኣብቲ ዩቲዩብ ሕደጉለይ ኣቐዲምኩም። ፐርከ ሽዑ ክኣቱ ድያ ኣይኣትውን ኣብዚ ሽዑ ኣትየ ክምልሰልኩም እየ። እንድሕር ዘየለኹም ከዓ ኣብቲ ቲክቶክ፣ ኣብ ዩቲዩብ ትርእይዎ መሊስኩም። ኦኬ? በቃ ጠዋሊ ስምረት ኦኬ። ሓፍተይ፣ ጠዋሊ። Thank you ሳሙኤል ሓወይ፣ የቐኒየለይ። ካብ ሕጂ ክጅምር እየ፣ ካብዛ ሕጂ ምስ ተፈላለና ማለት እዩ። እወ፣ ኩላትኩም ኣብ ታሕቲ ዘለኹም ሼር በሉለይ። እንታይ ኣሎ ሓድሽ? እንታይ ኣሎ ሓድሽ? ውይ፣ እወ፣ መዓት ኣሎ። እወ። ኦኬ በሉ። ሕራይ፣ ዩቲዩብ ክፈቶ፣ መዓት ሓድሽ ኣለካ ኣብኡ። ኦኬ። ብሩኽ ምሸት። ያ፣ ሰሰናይ ትምነየልኩም። ባይ ባይ። ያ፣ ባይ። ባይ ባይ። ንኹላትና፣ ቻው። Take care። ቻው። ቻው። Thank you።